achieved their final objective with remarkable speed, securing Addis Ababa in a fierce 3-hour assault. Thousands of their fighters, supported by captured tanks and armored vehicles, stormed into the city center at dawn. Their main target was the presidential palace. There, the remnants of the special guard that protected President Mengistu until he fled last week put up stiff resistance for a while, but it seems that overall the rebels achieved their victory with relative ease and casualties were light. ሰላም ሰላም ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? እቲ ኩሉ ግዜ ኣብ ዝተፈላለዩ ኩርናዓትን ታሪኻዊ ፍጻሜትን ማሕበራዊ ጉዳያትን እነምጻልኩም፣ ንሎሚ ድማ ከም መቐጸልታ ናይቲ ዝሓለፈ እዋን ኣብ ፍሉይ ኩርናዕ ታንከኛታት ህዝባዊ ግንባር ክሳብ ቤተ መንግስቲ ኣዲስ ኣበባ ብምኻድ ዝሰርሕዎ ቅያ ታሪኽ፣ ንወያነ ድማ ናብ በትረ ስልጣን ከምጽእ ዝኸኣለ ሓይሊ ናይ ህዝባዊ ግንባር ዝገልጽ፣ ካብቶም ወዓልቱ ሓደ ተጋዳላይ ዘርእዝጊ ዳዊት ኣምጺናልኩም ነርና። ድሕሪ ሰለስተ ቅነ ድማ ኣብ መብጽዓና ክንጸንዕ ኢና፣ ካልኣይ ክፋሉ ሒዝናልኩም ክንመጽእ ኢና ኢልናኩም። እታ መብጽዓ እውን ክትጸንዕ ስለ ዘለዋ፣ ንዘርእዝጊ ዳዊት፣ ንተጋዳላይ ዘርእዝጊ ዳዊት ካብ መገሽኡ ስሒብና፣ ናይ ግድን ካብ መብጽዓና ከይተንደልህጸና ኢልና ልክዕ ሎሚ ኣምጺናልኩም ኣለና። ዝተረፈና ነጥብታት ኩሉ ሓደ ብሓደ ክዝርዝረልኩም እዩ። ሕጂ እውን ተጋዳላይ ዘርእዝጊ ዳዊት፣ ዘርእዝጊ ዳዊት ሽዑ እቲ ካበይ ተበጊሶም፣ ነቲ ማሕለኻታት ናይ ታሪኽ ከመይ ከመይ ሓሊፎም ናብ ቤተ መንግስቲ ኣዲስ ኣበባ ከም ዝበጽሑ ታንከኛታት ህዝባዊ ግንባር ገሊጽልና ነይሩ። ኣብ ልክዕ ቤተ መንግስቲ ኣዲስ ኣበባ ማእኸል እእቲና ነይሩ። ሎሚ ካብኡ ዝቐጸለ መስርሕ ናይቲ ታሪኽ እንታይ ይመስል ከዕልለና ብቐጥታ ኣምጺናልኩም ኣለና። ከይንወሓልኩም ናብ ተጋዳላይ ዘርእዝጊ ዳዊት ከብለኩም። መን ይንገር ዝነበረ፣ መን የርድእ ዝቐበረ እዩ እሞ፣ ተጋዳላይ ዘርእዝጊ ዳዊት ዝተረፈ ዕላል ንተኸታተልትና ሕጂ እውን ሓደ ብሓደ ኣውክኣሎም። እቲ ዕድል ናባኻ እዩ። ብቐዳምነት ግን ኣብዚ ካልኣይ ክፋል እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ኣቐኒየለይ። እቲ ጀሚርና ዝነበርና ብቐዳማይ ስጋዕ ቤተ መንግስቲ ወዲእና ኢና፣ እቲ ስርሒት፣ እቲ ኦፐሬሽን ማለት እዩ። ብድሕሪኡ ኣብ ቤተ መንግስቲ ዝተቓጸላ ታንክታት፣ ኣርባዕተ ታንክ ኣትየን፣ ነብሲ ወከፈን ከኣ እተን ታንክታት ዝወሰዶ እጃም ርኢና ነይርና። ብድሕሪኡ እቲ ጋዜጠኛ ዝሰኣሉ እውን ኣብቲ ውዕለቱ ዝነበሩ ብቐጥታ ከም ኤቪደንስ ወይ መዘኻኸሪ ተዛሪብና ነይርና መስለኒ። መሓመድ ኣሚን ካብቲ ሆቴል ወሪዱስ ኣብ ልዕሊ ታንክ እንዳተተኮሰ ከሎ ካብቲ ኤምዳድ ኣብኡ ስሒብና ከም ደውረድናዮን ከም ዝሰኣለናን ሕጂ ኣሉ ዝበሃል ከም ደይኮነ ንምርግጋጽ እዩ። ምሳና ስዒቦም ዝኸዱ ዝነበሩ ጸረ ነፈርቲ ኩሉ ሻዕ ካባና ኣይፍለዩን እዮም። ሓደ ሓይሊ ናይ ህዝባዊ ግንባር ስለ ዝነበረ ተኸፋፊሎም ኣብ ኩሉ መኣዝን ይቕጽሉ ነይሮም። ሽዑ እውን ነይሩ እቲ ቤተ መንግስቲ ናትና 37 ሚሊሜተር፣ ክልተ ኣፉ ከኣኒ ናይ ወያነ። ዳፍ ምልእቲ ኸዓ ኣጋር ምስሪ መርኪኣ ካብኡ ስጋብ ኣብቲ ግዜ እቲ ከም ሓደ ግሩፕ ኮይኖም ዝኣትዉ እዮም። ሰለስተ ታንክታት ዝሓዙ ናህና ክፋል ከኣ ኣብ ቦሌ መዓርፎ ነፈርቲ ኣብቲ ራንወይ ተዳልየን ስለ ዝነበራ ነፈርቲ ኣብኡ ከሎ እቲ ሰብ ተሳፊሩ ከሎ ኣብ ደለዎ ጠጠው ስለ ዝበለ ምስቲ ኩነታት ተቐያይሩ ኣብኡ ሓለዋ ነይረን። ካልእ መዳፍዕ ንቦሌ ክድብድብ ወጻኢ ነይሩ፣ ኣስታት 30 ኪሎ ሜተር ርሕቕ ኢሉ ሸነኽ ሰንዳፋ ገጹ። ብድሕሪኡ እቲ ዓወታት ብሽዱሽተ ቦምባ ኢና ወዲእናዮ ኣብታ ቤተ መንግስቲ። እታ ንሕና ዝነበርናያ ታንኪ ሰለስተ ቦምባ ተኩሳ፣ ካብኡ ሓንቲ ኣብ ክልተ ታንክታት እየን፣ እቲ ሓደ ኸዓ ኣብቲ መሬት። እታ ካልኣይቲ ታንኪ ቅንጭብ ስለ ዝነበረ ስለ ዘየርእየና ብርቱዕ ረምታ ተኹሲ ስለ ዝነበረ፣ ብስግርና ዳኣትዉ ክልተ ሓባር ምስ ተራእየ ኩሉ ሸበድበድ ኢሉ እቲ ወፂኡ ዝነበረ ሰራዊት፣ ቅልብ ዝበሃል ሰራዊት። ብድሕሪኡ ኣብ ውሽጢ ሓንቲ ቦምባ ሰዲዱ ዑመር ዝብልዎ እቲ ናህና ወዲ ሕዱግ ዝነበረ ዓብደልዋስዕ ኣብኡ ተኩስ ኣርብጂ ከይሃርማና መኽልዮን ኢልና ኣብ ውሽጢ ቦምባ ምስ ሰደዳ ብምሉኡ ዕጥቂ ኤምዳድ ሃሪሙ። እዚ ተተኩሹ ሕጂ ዳርጋ ንላዕሊ 40 50 ሜትሮ ተተኩሹ እዩ እንደገና ናባና ድምለስ። ጅላድ ማለት እዩ። ብምሉኡ ብድሕሪኡ ዝነበራ ታንክታት ንሕና እተን ሽዱሽተ ጥራሕ ሒዝናየን ዘለና። የማና ጸገምና ዳርጋ 20 ሜትሮ እዩ። ኣብ 20 ሜትሮ ኢና ሃሪምናየን ገሊአን። ምሳና ስለ ኣይትምዝግብ ኣይትብል ወጋሕታ እዩ። ሕጂ ታንክታት ንዐን ኣረኪብናዮም ምስ ከድና ምድሪ ጦር ኪዱ ተታሒዙ እዩ ምስ በሉና እቲ ቤተ መንግስቲ ንሕና ተበጊስና። ቅድሚ ምብጋስና ግን ሽዱሽተ ተጠውየን ከይሃርማና በርከ እቶም መድፋዕ ሕጂ ዘዘሊሎም ወሪዶም ኣብቲ ከባቢ ክህልዉ ይኽእሉ እዮም ተኮስቲ። ንድሕሪት ከይሃርማና መዓኮርና ምስ መለስና ማለት እዩ። እቲ ኤምዳድ ገና እቲ ተኹሲ ጠጠው ኣይበለን ነይሩ፣ ዝሒሉ እምበር። ተልእኮና ናብ ምድሪ ጦር ዝበሃል ቦታ እዩ ነይሩ። ኣብ መንጎ ፍርቂ መገዲ ምስ በጻሕና፣ ፍርቂ ጦር ተታሒዙ እዩ ምድሪ ጦር፣ ናብ መን ይሽመኹም ኢሎምና። ሕጂ መከላከያ ሚኒስተር፣ መከላከያ ሚኒስተር ሕጂ ርሑቕ ኣይኮነን፣ ናብቲ ቤተ መንግስቲ ባንክ ዘለዎ ብኣጉዶ ተሰርሐ ልክዕ ኣብ ማእከል እዩ፣ ፐላሶ እዩ ዓብዪ። ኣብኡ ተመጻና ዋላ ሓደ ዋርድያ እውን ተኹሲ ድገብር ኣይረኸብናን እምበር ሓንቲ ጥይት ተትትኮሰና ነታ ጎቦ ነታ ፐላሶ ከነሕጽራ ኢና ሓሲብና ነይርና። ክትድምስስዋ ሓሲብኩም? ሰነዳት ኣሎ፣ ገለ ኣሎ፣ ትጥንቀቕ ኢኻ፣ ድኾነ ዶኩሜንት ከይጠፍእ ብምስጢር እውን ገለ ክፍትሽዎ ስለ ዝኽእሉ። ግን ዝተኮሰልና ኣይነበረን። ሰለስተ ታንክታት ራብዓይና ዙ ጠጠው ኣቢልና፣ ድመፀና ኣይረኸብናን። ካብኡ እቲ ህዝቢ ረፊዱ ሆ እንዳለ፣ እዚ ኩሉ ኣብ ኣዲስ ኣበባ ዝነበረ ገለገለ ዓወሉ ገለመለ ሆ እንዳሉ ነተን ረሻሽ ናህና ሕጂ ናይ በዓል ወዲያ ገብረ ዙ ገረብ ነይርዋ ፀረ ነፈርቲ ኢሎም ኣብ ላዕሊ ዝሰቕኖ እቲ ገረብ ሳምፕል እንዳወሰዱ ሆ ክብሉ ክድብሉ ነዛ ምኻድ ከማን ከሊኦምና። ሕጂ ናይ ሓጎስ እዩ። እታ ምስ ስርሒት ሕጂ ኣብኡ እያ ትውዳእ ማለት እዩ። ሕጂ ክልተ ነገር ኣብዚ ተበለፅናዮ እንታይ እዩ? ሓደ ብለይቲ ከም ንኣቱ ጌርና ካብ ሰንዳፋ ተበጊስና ቦሎኮ ሰዓት 7 8 ኣቢልና ነርና ማለት እዩ። ቦሎኮ ኣስመራ ካብኡ ብቐጥታ ቤተ መንግስቲ ስጋዕ ንኣቱ ሙሉእ ለይቲ ኢና ኸይድና። ብእግሪ ዳርጋ ቀቅድሜና ክልተ ሰብ ኣሕሊፍና፣ ሓንቲ ታንኪ ኣቐዲማ ትኸይድ፣ እተን ካልእ ቃፍላ ይስሕብ። ሕጂ ለይቲ ኣብ ጽቡቕ ኩነታት ኢና ኣቲና፣ ሰዓት 4 ከባቢ ኣብኡ ኣቲና ማለት እዩ። ሕጂ ኣብኡ ዝጸንሓ ታንኪ ወጋሕታ ንግሆ ኣብኡ ዝጸንሓ ታንኪ ብቐትሪ ተትኸውን ነይሩ ምስ ኩለን ክትዋጋእ ኣሸጋሪ እዩ። ንሕና ኣርባዕተ ታንኪ በቲ ሓደ ኣንጻር ዝኣተዋ ኣርባዕተ ታንኪ ኣለዋ። ኩለን ምስ ቦሌ ዝኣተዋስ 11 ታንክስ እንታይ ኢና ክንገብረን ምስ 50 ታንኪ? ስለምንታይ ኣብ ሓደ ቦታ ዲፖ ጸኒሐን። ሕጂ እቲ ቀንዲ ዝጠቐመና ንሕና ኮሚኒኬሽን ኣይነበረን። ተስፋዬ ገብረኪዳን ከኣ ብድሮ ተኹሲ በይናዊ ጠጠው ኣቢልና ኣለና ኢሉ ስለ ዝኣወጀ፣ ነዚኣ ቃል እዚኣ ተጠቒምና ኢና ከኣ ነቲ ቤተ መንግስቲ ኣታሊልናዮም ማለት እዩ። ሕጂ እቲኣ ጉዳይ ኣዝያ ለይቲ ምእታውና ቀልጢፍና ሰዓት 4 መሬት ከይወግሐ፣ ካልኣይ ከኣ እቲ ኤምዳድ ምቅጻሉ ሕጂ ንኹላህና ይፈዲስና። ኤምዳድ ተደይቃጸል ውሽጢ ዝነበራ ታንክታት በብሓደ እንዳወጻ እውን መከታና ነይረን። ሕጂ ንሕና ደኣክል ሒዝና ኢና ቦታ፣ ሃንደበትነት ከኣ ተጠቒምና ማለትሲ ጸላኢ ከይፈለጠና ከሎ ህሩግ ኢልና ኣቲናዮ። ወጋሕታ ደቂሱ ከሎ እዚ ሕጂ ንዓና ዓቢ ዓወት ኣመዝጊብልና ማለት እዩ። ካልእ ከምዚ ጌርና ንሕና ኢና ሒዝናዮ ገለ ድብል ተሊ እቶም ምሳይ ዘለዉ መድፋዕጂ ድምስክርዎ እዩ። መመላእታ እውን ተዛረብሉ እቲ ድሓለፈ ግዜ ነይሩ እዩ። ሓሶት። ሕጂ እቲ ቤተ መንግስቲ ክቃጸል ከሎስ እቲ ኤምዳድ ክቃጸል ከሎ ኣዲስ ኣበባ ትቃጸል እምበር ትድሕን ኣይመስለካን እዩ። ዋላ ኩላ ኣብ ሽግር ሕጂ ቦምባ ሰማይ ዓሪጉ ብላዕሊ እዩ ድትኮስ። ሕጂ እቲ ኤምዳድ ናተን 50 ታንኪ ካብ ውሽጢ ጥራሕ ኣውፂኦመን ሽዑ ኣውፅእወን ምስ በልናዮ ድሕሪ ሰዓት ሰላም ምስ ኮነ ተመሊስና። ካብኡ ድወፃ ታንክታት ኣብኡ ድነበራሲ ማለያ ኣብኡ እዮም ቀዝሑ። ሕጂ ቦሎኮ ክፅበያና ድሓሰብናዮ ተደሪበን ኣብኡ ኣትየን ማለት እዩ። ሕጂ እቲ ሽዑ ናይ ወገን ሰራዊት ነን ኢልና ነቲ ኣውቲስታ ምድንጓይና ስጋዕተን ዳሕረዎት ታንኪ ደርክባ ሕጂ ኣታሊልናዮ ኢና። ኣምሓራ ከዓኒ በቲ ቋንቋኦም ስለ ተዛረብናዮም። ሕጂ እቲ ዋርድያ ካባይ ጸኒሑ ሽጉጡ ብኣኽስታይ ሒዙ ሻለቃ መጺኡ እዚ ኢሉ ናበይ ኣምጺእዎ ሰላምታ ተለዋዊጥና ሞተር ኣጥፍኡ ክንረዳዳእ ኢልና እታ ሞተር ናይ ታንኪ ከዓ ሩር ኢሉ እሱ ተጠፊኡ ሕጂ ክንረዳዳእ ኢና ማለት እዩ እቲ መልሲ። ሕጂ ስንተኛ ሻለቃ ምስ በሉና እታ ሻለቃ ጠፊኣትና ካበይ ትምጻእ ጸገም ኮይና ጥራሕ ኣቁም ነግሬ ኣለሁ። ሕጂ እቲ ሻለቃ ኣይሓሰብናዮን ከዓ ክንዲ ሻለቃ ኢና ኢልና ኣብቲ ከባቢ ዝጸንሐ ጋይሽ ኢና ክንፈልጦ ኣይከኣልናን። ሽዑ ናብ ሰንዳፋ መጺና። ክንደይ ሻለቃ ኣብቲ ቤተ መንግስቲ ኣሎ ገለ ተትንፈልጥ ቁሩብ ዕድል እውን ምረኸብና። ሕጂ እታ ቀንዲ ደሸገረት እያ ንሕና ቀልጢፍና ኣብቲ ቦታ ስጋዕ ንሕጽ ምድላዋት ቦምባ ኦልሬዲ ተዓሚሩ እዩ ክንትኩስ ግዴታ እዩ። እቲ እግረኛ ኩሉ እዩ ናባና መጺኡ ሰላም ሰላም ኢልካ ክትዕረቕ ኣይትኽእልን ኢኻ በርኬ ደኣክል ሓለዋ እዩ ነይርዎም ኣብቲ ቤተ መንግስቲ ስቕ ኢሎም ከእትዉኻ ኣይክእሉን እዮም። ይእተዉ እተባህለ ወረ ዝዝረብ ክህሉ ክእል እዩ ግን ከምቲ ናቶም ኣቃውማ ክዋግኡ እዩ መደብ ነይርዎም። ታንኪ ሒዞም መጺኦምና እዮም ሃሪምናዮም። T-62 ካብ ቤተ መንግስቲ ወፂኣ ንዓና ክትሃርም እያ ወፂኣ። ሕጂ ብሰላም ኢዶም ህቡ ተኹሲ ጠጠው ስለ ዘበሉ ኢልካ ድግበር የለን። ሕጂ ተኹሲ ጠጠው ኣብሉ ተባሂሉ ከሎ በቲ ስግርና ድኣቱ ብርሃነ ድሒሩ ከም ድገለጾ ሽዑ ደይፈለጥናዮ ብኡ በቶም ስግርና ድኣትዉ ደለዉ ኣዲስ ኣበባ ድኣክል እንዳሓዝናስ ተኩስ ብተኹሲ ከም ድሓዝናዮ ከነእምን ኢሉ ተኩሽና። ሕጂ ዙ እዮም ንላዕሊ ሓባሪ ሰዲዶም። እተን ሓባሪ ሕጂ ፈለል ምስ በላ ምስ ረእናየን ሽዑ እዩ ዕግርግር ድብል። ሕጂ እቲ ኣጋር ሰራዊት ከባቢ 30 ኮኑ ምሳና ድቋመቱ ዝነበሩ ማለት እዩ። ሕጂ ካባይ ውርድ ኢሎም ብትግርኛ ተዛሪቦም። ኣነ ብኣምሓርኛ ክዛረቦ ጸኒሐ ምስታ ቀዳመይቲ ታንኪ። ኣነ ምርዳእ ምስ ሰኣና ናብቲ ሓደ ከይዱ ቀዳማይ መስርዕ ገዛኢ ሰለሙን ብድሕሪኡ ምስኡ ትግርኛ በልስኻ ኣብዩናዩ ካብ ማኪና ከይትወርድ ካብ ታንካ ከይትወርድ ኢሉኒ እዩ ድብል። የወገን ሰራዊት ነን ስለ ዝበልና። እቲ ብጻይኩም ግን ምርዳእ ኣብዩና እዩ። ንሕና እቲ ሞተር ጠፊኡ እታ ሻለቃ ጠፊኣትና ግዜ ወሲድና ካባና ከይዱ ናብኡ ነጢሩ። ሕጂ እዚኣ ኦሮማይ ምፍላጦም ኣይተርፎምን ኢልና ንሕና ቦምባና ዓሚርና ገለ መለ ከዓ ድሉዋት ኣለና። ቦምባ ንሃርሞ ኣይነምዝግብን ኢና። ዚሮ እዩ ምሳኻ እያ። ንስኻ ኣብ ታንኪ እያ ክትኣቱ ራጸምቲ ቦምባ። ሕጂ ድምጺ ክትኮስን ክሃርምን ሓደ ስለ ዝኾነ ከባቢ ደሎ ኩሉ እናዊጽዎ ማለት እዩ። ዋላ እቲ ሆቴል ደቂሶም ዘለዉ ጋይሽ ገለ መለ ቶፕ ፋይቭ ይመስለኒ ልዑል ክስታይ እዩ ሂልተን ሆቴል። ተናዊጹ እዩ። እዎ ተናዊጹ። ብድሕሪኡ ኤምዳድ ምስ ተቓጸለ ግደፉ ቤተ መንግስቲ ብምሉእ ሰብ ድበሃል የለን። ካብኡ ኣንኳለ ክንሕዝ ኣለና ኢልና ኣንኳሊ ጆፋ ድበሃል ኣሎ። ከምኡ መሊእናዮ ኣብ ሳልሳይ ግዜ ነታ ታንኪ ኣንኳሊ ስለ ናይ ሰብ ተትኸውን ሃሪምናዮ ኣይምተቓጸለትን። ሕጂ እታ T-62 ካብ ማእከል ቤተ መንግስቲ ድወጸት ኣብ ክልተ እያ ተመቲራ። ነዳዲ ኣሎ፣ ቦምባ ኣሎ፣ ሰብ ኣሎ፣ ኣብኣ ከላ ተቖሪጻ ማለት እዩ። ሕጂ እቲ እንኳለ ከዓ ኣብ ቀረባ ኣይኮነን ዋላ ኣብ ርሑቕ ኣብቲ ፊውዝ ምስ ሃረመ ስለ ዝትኮስ ናይ ምምካኽ ክእለቱ ከባቢ 3000 ዲግሪ ሴንቲግሬድ እዩ ድብል በቲ ጽሑፉ። ከቢድ እዩ። ኣብ ጭቃ እዩ ድቕይሮ። ሕጂ እዚኣ ተዓዊትና ማለት እዩ። ብድሕሪኡ ኣብኡ ፍጡር ድበሃል የለን። ክንኣቱ ከለና ሓንቲ ንእሽተይ መኪና ድሓዘ ዲፕሎማት እዩ። ኣዕገርጊሩ ናብቲ ሆቴል እዩ ድኸይድ ነይሩ መስለኒ። ቋንቋ ስዋሂሊ ድዩ ገለ ድዩ እንታይ እዩ፣ እንግሊሽ ኣይዛረብን እዩ። ብሓይሊ ጠዊና ነታ ማኪና መጥፍኢ ስኢንና ኣላ። ንዑ ስሒብና ኣውሪድናዮ። ነቲ ዲፕሎማት። ሓደ ቀሺ ቤተ ክርስቲያን ክድውል ድዩ እንታይ ክገብር ቤተ መንግስቲ ክሓልፍ ኢሉ የዕገርጊርና። ዓቕምና ርእዩ ከይድ ስለ ዘሎ ንውሽጢ ክሕብረልና እዩ። ነቲ ቀሺ ከዓ ከልኪልናዮ። ኣብኡ እዩ፣ ኣብኣ እየ ድመውት ኢሉ ብታ ቤተ ክርስቲያን። ተረዲእዎ ድዩ እንታይ እዩ ገለ መለ፣ ስለዚ ከይሕስወልና ኢልና እቲ ቀሺ እውን ኣየሕለፍናዮን። ካብኣ ንዑ ንድሕሪት መሊስና ከም ደይቀርብ ጌርናዮ ማለት እዩ። ተዃሊሉ ድዩ ኣትዩ እንታይ እዩ ከዓ ኣብቲ ቤተ መንግስቲ መይቱ ክኸውን። ሕጂ እቲ ቀሺ ቤተ ክርስቲያን ኣሎ ኣብቲ ግቢ ማለት እዩ። ሕጂ ሰዓት 4 ሰዓት 5 ከባቢ ስለ ዝነበረ ክቕድስ ዝኸውን ክስታይ ኮይኑ፣ ግን ዓቕምና ብድሕሪት መጺኡ ድሪኦ ሓሊፉ ክነግረልና ስለ ዝኽእል ንቕድሜና ደሕልፍናዮ ዋላ ድኾነ ነገር የለን። ብልክዕ ከ ቀሺ ዶ ኸውን? እዎ፣ ቀሺ። ክኸውን ኣይክእልን ዶ? እንደ ንሕና ብድሕሬና መጺኡ ቀሺ ምዃኑ ኢና። ሽዑ ቤተክርስትያን እንዳ መዲና ኣሎ ይኹን እንዳ ገለ ከምኡ ነጊርና ነይሩ። ሎሚ ረሲዕናዮ ግዜ እምበር ቀሺ እዩ፣ መጠምጠሚ ኣለዎ ናብኡ ክሓልፍ። ካልእ ዋላ ኣብቲ ከተማ ክንከይድ ከለና ኣንበሳ ኣውቶቡስ ሰራሕተኛ ክትወስድ ትኸውን። ንዓና ልክዕ ኢላ ከምዚ ኢላ ምስ መጸት ጥውይ ኢላ ሃዲማ ከይዳ። በርከ ብድሮ እቲ ብርጌድ ሙሉእ ታንክታት ሒዙ ወጺኡ ውዒሉ እዩ። ከጠፋፍእ ገለ መለ ክሰርቕ። ሕጂ ካብቲ ብኡ ክሰርቕ ሓደ ኣመሪካዊ ጋዜጠኛ ካሜራ ዙም ነይራቶ ነዋሕ፣ ብኡ እንዳልዓለ ከሎ ክሰርቁ ከለዉ ጎዮሞ ክቐትልዎ እታ ካሜራ ደርቢሎም ከይዱ ኣብተን 50 ታንክ ጸኒሓትና። ደሓር ረኺብና ንመሓመድ ኣሚን ናይ BBC ናይ ከምዚ ዝበለ ኣመሪካዊ ጋዜጠኛ ኢልና ንዕኡ ሃቦ ኢልና ሂብናዮ። ንሕና ኸዓ ሂብዎ ኸውን ተስፋ ንገብር ሽዑ ማለት እዩ። ሽዑስ ሪኦማ ነይሮም ምሳና ኣብቲ ታንክ እያ ተረኺባ ማለት እዩ። ሕጂ ኣውልዒሎም ኣብኡ ምስ ገበርዋ እታ ካሜራ ኣይወሰድዋን። ኣብኡ ሸሪጥ ገለ ነይርዎ ክኸውን ይኽእል። ሂብዎ ኣይሃብዎን ኣይፈለጥናን። እዚ ሕጂ ተቐቢልና ንሕና በላዕቲ ስለ ዝኾንና ንዑ ረኪብናዮ ማለት እዩ። ሕጂ ይሓተና ነይሩ፣ ሻዕብያ ምዃንና እውን ጠርጢረና ነይሩ። ንሕና ምስቲ ዝነበረ ዝምድና ምትእትታው ተገይሩ ከይበሃል ብምስጢራውነት ንተዛረብ። ንወያነ ጥጡሕ ባይታ ዝፈጠረሎም ንሕና ኢና ክብሎ ከማን ንሕና ኢወደግ ኢና EPRDF ኢና ኢልናዮ ነቲ ጋዜጠኛ ምሳና ከሎ ዝብል ነይሩ። ድሓር ካብቲ ቤተ መንግስቲ እቲ ደብዳብ ምስ ዝሓለ ናይ ተተኮሰ ናይቲ ቦምባታት ኣባኹም ኣይተርፍን እየ ከይደ ኢሉ ብሓይሊ ተሰቒሉ ከይዱ። መን እዩ እሱ? መሓመድ ኣሚን፣ እዚ ናይ BBC ጋዜጠኛ ምሳና ከይዱ ከልዕሎ። ብድሕሪኡ 100% ተኣማሚንና ካብቲ እሱ ድቐድሖ ክበና ሓደ ሸሪጥሲ ሕራይ ኢልና መብጽዓት እዩ ነይሩ። በቅሎ ሰፈር ኣብ ሳልስቲ ምስ ተቓጸለ ንሱ ምስ ካልኣይ እቲ ጋዜጠኛ ኣትዩ ውሽጢ መስለኒ ቦምባ ተፈጂሩ ንዑ ኢዱ ክቆርጾ ከሎ ማለትሲ ኬንያ ከይዱ ተሓኪሙ ሽዑ እቲ ካልኣዩ ጸሊም ኣብኣ መይቱ። በቅሎ ሰፈር ከዓ ሙሉእ ኣዲስ ኣበባ ደናወፀ እዩ ሽዑ ተተኮሰ። ምናልባሽ ትተዋኽሱ ዛጊት ኣይተፈልጠን። ሽዑ ሓደ ሻለቃ ደርቢ ቦምባ ነዳዲ ብላዕሊ ነይሩ፣ ኤምዳድ ካብ ግዜ ሃፀይ ምኒልክ ነይሩ ኢልካ ደውር ኣሎ። ሕጂ እቲ በቅሎ ሰፈር ኤምዳድ እዩ ነይሩ። ኣብኡ ተተኮሰ ቦምባ ብምሉእ ፈላሶ ናይቲ ከተማታት መሊቑ ተሰባቢሩ እዩ። ድምፂ ነይርዎ። እዚ ጋዜጠኛ እቲ እታ ሸሪጥ መብፅዓ ድሃበና ብኣ ገይሩ ጠፊኡ ኣብ መደቀሲ ከይድና ኣብኡ ዝነበረ ሰሪቖም ኢሉ ተዛሪቡ። ኬንያ እውን ንሕና ቴሌፎን ጌርና ናህና ኣብኡ ነይሩ ቤት ፅሕፈት እሶም ክረኽብዎ ይከኣሉ። ሕጂ ተሓጋጊዝና ኢና። ድሓር እቲ ሸሪጥ እውን ከሕልፎ ስለ ዝደሎ ክራኸቡን ኢሉ ናይ ቤተ መንግስቲ ሕጂ ሽዑ ዝቐድሖ ኣብዚ እንዳ ዜና መፂና ኢና ረኺብናዮ። ሽዑ ዝቐድሕዎ ማለት ሪከርድ ዝገበርዎ። እዛ ሂብካና ዘለኻ ሕጂ ሽዑ ብውዒታ ተሳእለት እያ። ሻዕ ብውዒቱ ተሳእለ እዩ ማለት እዩ። ዋላ ንዓና እወ ኢዲ ኣሚን። እታ ንሕና ከዓኒ እታ ኮፍ መበሊና ምሳና ዜሩ ምስ ተወደአ ሽዑ መዘከርታ ኢሉ ዝሰኣለና ስጋ ሓጂ ኣሎ። እቲ ስእሊ ግን ካብ ሳተላይት ዝተቐድሐ ገለ እዩ፣ ብዙሕ ንፁር ኣይኮነን እምበር ስኢልና እዩ ሽዑ። ሕራይ ዝኸበርኩምን ዝኸበርክንን ተኸታተልቲ ኤርትርያ ሜድያ ኔትወርክ፣ እዛ ተጋዳላይ ዘርእዝጊ ዳዊት ዝብላ ዘሎ ኢዲ ኣሚን ጋዜጠኛ ናይ ደገ ኣብቲ ውዑይ እዋናት ኣብ ቤተ መንግስቲ ኣዲስ ኣበባ ዝሰኣላ ፍጻመ፣ ተኸታተልዋ ከም ዝስዕብ እያ ትመስል። እቲ ዝገርም ድማ ተኸታተልትና፣ እዚ ናይ ደገ ጋዜጠኛ እዚስ ማዕረ ክንደይ ንሰነድ ኣብ ሓዊ ዘእቱ ምዃኑ ዘረጋግጽ ፍጻመ እዩ። ዘርእዝጊ ዳዊት እውን ኣብ ዝሓለፈ ገሊጽዎ ነይሩ። እዚ ጋዜጠኛስ እንታይ ዕላምኡ ክሳብ ሕጂ እዩ ዝገርመኒ፣ ግን በታ ሰነድ ምትራፉ እውን ንሕበን ኢልካ ነይርካ ዝሓለፈ፣ ተጋዳላይ ዘርእዝጊ። ብዝኾነ፣ ናባኻ ክምለስ። ተኸታተልትና እዛ ቀዳማይ ክፋል ካብ ትገብራ ኣዝዮም ብመርበባት ሓበሬታ ክድውሉ ድዮም ክጽሕፉ ድዮም እዮም ቀንዮም። እታ ካልኣይ ክፋል ተጠንቀቑ፣ ኣብ ግዜኣ ግበሩልና እውን ክብሉና ቀንዮም። ካልእ ጎኒ ጎኒ ዝኸይድ ኣብቲ ርእሲ ክህብዎ ዝጸንሑ ማእለያ ዘይብሉ ምኽርታት፣ ሓሳባት እንታይ ኢሎም? ሓደ ካብ ሲያትል እዩ፣ ሓደ ካብ ኣውስትራልያ፣ ሓደ ድማ ካብ ኣሜሪካ። እንታይ እዩ? ዘርእዝጊ እታ ዝሓለፈሲ ቤተ መንግስቲ ምስ ኣተዉ ወገነን ምስ በሎ ነቲ ናይ ደርግ ሰራዊትሲ ከመይ ገይሩ ክኣምኖ ክኢሉ እቲ ወተሃደር? ከም ወተሃደርሲ ኣይተጠራጠረን። ወተሃደር ብባህሪኡ ተጠራጣሪ ዝኾን እሞ ማዕረ ክንደይ ክኣምኖ ክኢሉ? ኤርምያስ ካብ ኣውስትራልያ፣ ተወልደ ካብ ሲያትል፣ ካብ ኣሜሪካ ድማ መሓሪ። እዚኦም ሰለስተ ብቴሌፎን እዮም ክድውሉልና ቀንዮም። ናቶም እያ እዚኣ ሕቶ፣ ናትኩም እያ እዛ ሕቶ እዚኣ። ትከታተሉና እንተለኹም እዞም ሰለስተ ጠቐስኩ፣ ከመይ ትምልሳ? ከም ወተሃደርሲ ኣይተጠራጠረን፣ ወገነን ኢልኩምሲ፣ ከመይ ኢሉ ስቕ ኢሉ ከሕልፈኩም ክኢሉ ኢልና እሞ ኣብኣ ከላ ትምልሰሎም። ሕጂ እተን ታንክታት ከቢበንኦ እንድየን፣ ካብ ታንኪ ኣብ ማእከል ታንኪ እዩ። ንሕና ሕጂ ቅድም መዝሚዝናየን ኢና። ኣፍሪቃ ኣዳራሽ ቁልቁል እዩ ካብ ቤተ መንግስቲ ማለት እዩ። ሕጂ ኣፍሪቃ ኣዳራሽ ምስ በጻሕና እዘን ታንክታት እዚአን ኣቃውመአን ርኢናየን። ከባቢ 6 ኮና ነታ ቤተ መንግስቲ ሻምብቆአን ንግዳም። ሕጂ ሻምብቆ ኣብ ጉዕዞ ተጌርካዮ 45 ዲግሪ እዩ። ትሒቱ ተትኸውን እቲ ሻምብቆ ደኒኑ ንዓና ክትኩስ ተኽእሎ ስለ ዘሎ ቀልጢፍና እውን ኣይምኣተና፣ ክሃርማና እየን ተዳልየን ኣለዋ ማለት እዩ። 45 ኩሉ ቀኒዑ ነይሩ እቲ ሻምብቆ ንላዕሊ ማለት እዩ። ንሕናስ ክረኽበና ኣይክእልን። እዘን ታንኪ እዚአን 45 ዲግሪ ትኽ ኢልና ጠኒንና ክንኣቱ ከለና ምስታ ታንኪ ለውጢ ዝበሃል ኣይረአና። ኣብኣ እታ ታንኪ ብፅሕ ክንብል ከለና የማንና ፀጋምና ስሊፒንግ ባግ ገይሮም ዝደቀሱ ተሲኦም ካብ ጎኒ ናይተን ታንክታት ገፍ ገፍ ክብሉ ዋርድያ እዩ ዝመፅእ። ሕጂ እቲ ዋርድያ ኣብ መንጎ ተን ታንክታት እዩ ነይሩ። እስካላ እስካላ ወሪዱ ማን ነህ ኢሉኒ። የወገን ሰራዊት ነን ኢሉ። ኣማራፂ የለን። ሰለስተ ታንካ ድሕሪት እየን ዘለዋ ንሃና። ኣብኡ ፅንሑ ኢለዮም ስጋዕ ኣርክቡ ንብሎም ማለት እዩ። ምስታ መራሒት ኢኻ ዘለኻ? ምስታ መራሒት ኣብ መንጎ ኣለኹ። ሕጂ የወገን ሰራዊት ነን ኢለዮም። ስንተኛ ሻለቃ ኢለን። እታ ሻለቃ ሕጂ ክፈልጣ ኣይከኣልኩ። ኣንተ ሰውየ ልብ ኣድርግ እንዳትተኩስ ገለ ድብሎ። በርከ ተስፋዬ ገብረኪዳን ናይ ውግእ ጠጠው ኣቢልና ኣለና ስለ ዝበለ ከይትትኩስ ኢለዮ፣ እሱ እውን ፈሊጥዎ ስለ ዝጸንሕ ኢለ ኣነ። ካልኣይ ተዳህሊሎም እዮም። የወገን ሰራዊት ክብሉ ሓበሬታ ዝበሃል ኣይረኸቡን። ሓበሬታ ኣብ ቀደም ተትህሉ ካብ ብሎኮ ክንኣቱ እመጽኹም ኣለዉ ተባሂሉስ መዳፍዖም ኩሉ ኣዳልዮም ምጸንሑና፣ ኣይመእተውናን ከማን። ሕጂ ተዳህሊሎም ወጅሃላ እዮም ጸኒሖም። እቲ ምምሕዳር ከኣ ኣይነበረን፣ ፋሕፋሕ ኢሉ እዩ። ሕጂ እቲ ጥርናፊኦም ሓላፍነቶም ኩሉ ፋሕፋሕ ስለ ዝበለ በዛ ቃል እዚኣ ኣነ ናይ ወገን ሰራዊት እየ ኢለዮ፣ ክኣምነኒ ኢለ ሰላም ኢለዮ፣ ኮንጎ ከይርኢ ኢለ ፊስቶ ነይሩ ብድሕሪት፣ በቲ ከምዚኣ ኢለ ኣብሪኾ እየ ሰላም ኢለዮ። ሽጉጥ ከኣ በዚኣ ሒዘ ነይረ። ዋላ ፍኒሕኒሕ ተትብልሲ ብሽጉጥ ኢኻ ክትቀትሎ እምበር ከላሽን ገለ ኣይሓዝኩን። PRC ኣብቲኣ ከፊተያ ስለ ዘለኹ ትሮት ብትግርኛ እየ ዝዛረብ። ኣብታ ትሮት ደኒነ ማለት እዩ። ቀልጥፉ፣ ቀልጥፉ፣ ቀልጥፉ ድብሎም ነቶም ብጾትና። PRC ሕጂ ኩለን ታንክታት ሓንቲ ድኾን ምስ ኣውቲስታ ኣይተራኸብ ንበር፣ ሄልመት ኣለዎ ኩሉ፣ መድፍዓጁ ገለመሊ ራኸበና እዩ ማለት እዩ። ሕጂ ንኣም ቀልጥፉ ቀልጥፉ ክብሎም ከለኹ ለውጢ የለን፣ ጥራሕ ረዳድኡ ነይሮም። ሕጂ እሶም ኣእሚንናዮም። ሓደ እቲ ካበይ ኣምፂኦ ከማን ኣይርድኣና፣ ነቲ የወገን ሰራዊት ሲ ካልእ እንታይ እሞ ክትብል ኢኻ? በርከ ኦሮማይ ኣቲና ስለ ዘለና የወገን ሰራዊት እያ ተዋፅኣ። የወገን ሰራዊት ነን እንዳተኩስ ኢለ፣ ተኩስ ኣቁም ተብለ የለን፣ የወገን ጦር እንዳተኩስ ገለ መለ ኢለ። ንዑ ሕጂ ሞተረ ሩር ስለ ዝብል እቲ ሻለቃ ምስ መፀ ሃዲድና እዩ። ስንተኛ ሻለቃ ኢሉ ዳርጋ ኣጓዕቢዕልና እዩ። ድሓር ኩሎም ከዓ እዚ ባርኔጣ ኪዮስክ ዝገበሩ ቅልብ ዝበሃሉ ሓለዋ ቤተ መንግስቲ ፍሉይ ክስታይ ዘለዎም፣ ዋላ ግዝፎም ዋላ ገሊኦም እንዳተኣኻኸቡ ጋንታ ኮይኖም። ጋንታ ሕጂ ክላሽን ሒዞም ሸበድበድ እዮም ዝብሉ። ሕጂ መን ረቢሻትና? እዚ ክልተ ሓባር ብኔው ተተኮሰት ኩሎም ቦታ ክሕዙ ሸበድበድ ኢሎም። ንሕና ከዓ እቲ ኢለ ኣብ ትሮት ተኩሳ ኢለዮ ነዛ ታንኪ 10 ሜትሮ። እታ ታንኪ ምስ ተጋጨወት ናይ ሰብ እዩ ነይሩ እቲ ቦምባ፣ ወቀ ዝበሃል ብምሉእ ተፈጂሩ፣ ከባቢ ዘለዋ ኩለን ኣብኡ ወዲቖም። እተን ከዕገርግሩ ዝጸንሑ። እቲ ዋርድያ ወፂኡ መይቱ ኣይፈልጥን ኣነ ሕጂ። ድሞቱ ግን ድወደቑ ካብቲ ታንኪ ተራፂሙ ድቐተሎም ብዙሓት ነይሮም። ሕጂ እታ T-62 ክንደይ ሰብ ነይሮማ ንርእሳ፣ ኣርባዕተ ድዮም ሓሙሽተ ድዮም ኣይንፈልጥን። ደበንገረ እዩ ኮይኑ ትኪ ነይሩ። እቃጸል ነይሩ እቲ ዘይቲ ኣብ ላዕሊ ነታ ታንኪ ምስ ተፈጀረ ታንኪ ጥራሕ። ሕጂ ብኣካል ኣብ ውሽጢ ኣተወ እቲ ምቅጻል ዝባና ጥራሕ እቃጸል ነይሩ። ሕጂ እሱ ጋሪድና እቲ ሃልሃልታ እቲ ትኪ T-62 ሻምብቆኣ በታ ሻምብቆኣ ኢና ተጠውያ ናባና ኣቕኒዓቶ ክትቅድመና ድሓሰበት ኣንኳሊ ብሳልሳይ ስለ ዘእተወ በታ ኣንኳሊ ከዓ ሃሪምዋ ማለት እዩ። ሕጂ እዚ ተኳሳይ ከዓ መን ሽሙ እዩ? ዓብደልዋስዕ ደይኮነስ፣ ሃሎ ስጋዕ ሕጂ መራሕ ወጠሎን እንዲ ገለ ዑመር ድበሃል ሰለስተ ቦምባ ተኩሹ፣ ክልተ ብታንኪ ሓንቲ ከዓ ኣብቲ መሬት ንኣጋር ኣርብጂ ገይረን ከይሃርማና ተኩስ ተባሂሉ። ወዲ ሕዱግ ድሓዛ ታንኪ ቅድሚ 3 ወርሒ ተሰዊኡ ድበልና እዩ። ንሱ ከዓኒ ድሓዛ ታንኪ ከዓኒ እቲ ታንኪ ሕጂ ከተቕንዓሉ ናበይ ገጽካ እዩ ገለመለ ወሳኒ ተራ እዩ ዘለዎ። ዳርጋ ተኳሳይ እዩ። ተኳሳይ መድፍዕ ከቕንዕ ከሎ እሱ ታንኪ መኣዝን እንደትሕዘልካ ኣውቲስታ። ሕጂ ወዲ ሕዱግ ኣውቲስታ እዩ፣ ዓብደልዋስዕ ተኳሳይ እዩ። ኩላ ከዓ ክትኩስ ሸበድበድ ትብል ስለ ዝነበረት ዳርጋ እተን ታንክታት ምሳና ዝነበራ ለውጢ ይገበራን ክትኩሳ። ሸነኽ የማንና ድዩ ገለ ዶሽካ ተኩሳልና ኢሎም በዓል ገዛእ ሰሎሞን ተኩሾም ነታ ታንክ እውን ሃሪሞማ። ዶሽካ ካብኡ ነጢረን ህድማ ይኮይኑ። ሕጂ ትሮት ከይዓፀው ስለ ዝኸዳ መድፍዕ ኣብ ቦትኡ ስለ ዘሎ ኣንቃዕሪሩ ንዓና ከተኩሳልና ኢልካ ናባና ደቐንዐ ጥራይ ኢና ንሃርም ንሕና። ናባና ሕጂ ደሓን ኮይኑ ማለት እዩ። ሕጂ ሓደ ቦምባ ገፀን ተኩሰን እቲአን እታ ቀንዲ ንዓና ድመሓረትና ሕጂ ኣብ ውሽጢ ግራ ዝሰደድናዮ ቦምባ ድሃረ መህረም ኢልና ንሳ ብምሉእ ኤምዳድ ረኺቡ ደይረአናዮ ማለት እዩ። ሕጂ ኤምዳድ ብምሉኡ ነተን ታንክታት ሓሙሽተ ታንክ ኣለዋ። ካብተን ታንኪ ርእሰ ተንቀሳቐሲ መድፍዕ ንብሎ 120 ኣብ ልዕሊ መኪና ዝፀዓን ኣሎ። ሓንቲ እሳ ክትቃፀል ርኢናያ ምስ ተመለስና ማለት እዩ። ታንክታት ከዓ ገለ ክልተ ሰለስተ ካብተን ሓሙሳ ጀሚርወን ነይሩ። ዳርጋ ኩሎም ተቓፀላ ማለት እዩ። ከምቲ ጀሚረንኦ ዝነበራ ቀልጢፎም ኣውፂኦሞን ትኮስ እውን ተፈጂሩ ተወዲኡ እዩ። ድሕሪ ሰዓት ተመሊስናዮም ኣውፂኦሞን ፀኒሖምና። ኣገዲፍናዮም እንዲና ተን ሽዱሽተ ረኪብናዮም ከይድና ተን ተረፋ እውን ኣውፂኦሞን። ኣውቲስታ ኣለዎም ተኮስቲ ኢሎም ዝሕዝዎም። ሕጂ ቤተ መንግስቲ ብከምዚ እያ ትውዳእ። ብድሕሪኡ ካብኡ ምስ ከድና መከላከያ ሚኒስተር ጥርሑ ሰሪሕና። ካብኡ ህዝቢ ሆንዳለ ዳርጋ ምስቲ ህዝቢ ካብኡ ኣብ ቦታ ናይ ባህልና ስፖርት ሚኒስተር ገፊሕ ቦታ ነይርዎ ካንሸሎ ኣብኡ ኢና ኣቲና። ካብኡ ገዓዙ ኢሎምና ኣብ ካልእ ግዒዝና እሱ ክሰርሕሉ ስለ ዝደለዩ ከምኡ ምስ በሉና ሕጂ መኮንኖች ክበብ ዝበሃል ከይድና። መዳፍዕ ከዓ ብወገና። ካልእ ሕጂ ሓንቲ ሓይሊ ብወለጋ ገይራ ትኣቱ ዝነበረት ከዓ ብኡ ኣትያ እሳያ ትትርኾ ከመይ ገይራ ኣትያ እንታይ ሒዛ ኣይንፈልጥ። ቤተ መንግስቲ ግን ዘን ክልተ ብክልተ ወገን እንዳኣተና ንሕና ኢና ተቋፃፂርናያ። እታ ቤተ መንግስቲ ኤምዳዳን ገሊኣን ኩሉ ደቃፀልናዮን ታንክታት ደረከብናዮን ግን ንሕና ኢና። ብድሕሪኡ እቲ ኣብ ድኾነ ውግእ ታንክታት እየን ዝመርሓ፣ ረገፃ እዮም ዝበሃል ነይሩ። ካልእ ካብ ሰሜን ሽዋ ኣብ ክልተ ተመቒሎም ነይሮም ወያነ። ገሊኦም ትግራይ ዓባይ ነፃ ጌርናያ እንታይ ደዋጋ ኣለና ኣብ ኢትዮጵያ ከይድና ድብል ፍልስፍና ነይሩ። ገለ ከዓ ክንቅፅል ኣለና ድብሉ። ዳርጋ ህዝባዊ ግንባር ከዓ ምስቶም ክቕፅሉ ዝደልዩ ዕምሪ ፀላኢ ክሓፅር ስለ ዝተደልየ ናይ ደርጊ ፀላኢ ክንስዕሮ ድኸኣልና ብናይ ኤርትራ እዩ ቀንዲ። ሕጂ እዚ ሓጊዙ እዩ ማለት እዩ። ከይድካ ዋላ ሽረ ከይድካ መስዋእቲ ምኽፋል ኣካል ናይቲ ቃልስና እዩ። ክሓፅር ተኮይኑ ፀላኢ ብሓፀረ ግዜ ወለጋ ነፃ ክትገብሮ፣ ካብ ወለጋ ዝወፁ ሰለስተ ኣርባዕተ ደቅና ከይዶም ይብሉ፣ ኤርትራ ትበሃል ሃገር ኣይንፈልጣን ኢና። ኣብ ውግእ ዋግኡ ከም ዘለዉ ደቆም ኣይፈልጡን እዮም። ሓረስቶት እዮም። ሕጂ መስፍንነት እዩ ዘሎ ኣብኡ ኪድ ኣብ ኩሉ ንእሳ በጀካ ኣዲስ ኣበባ ካልእ ገጠራት እዩ ነይሩ ሽዑ። እዚኣ እታ ቀንዲ ሕጂ ቤተ መንግስቲ ሕጂ ዝወዲእና። ፅብቕቲ ኣብ ነጥብኻ ተጋዳላይ ዘርእዝጊ ዳዊት። ዝኸበርኩም ተኸታተልቲ ኤርትርያን ሜድያ ኔትወርክ፣ እስከ ልቢ በሉ፣ ሓንሳብ እስከ ነስተውዕል። ሸሞንተ ታንክታት፣ ኣርባዕተ ታንክታት ኣንጻር 50 ታንክታት ኣብ ቤተ መንግስቲ ዝነበሩ ስዒርካ ክትዕወት ክትክእል ናይ ብሓቂ፣ ህድእ ኢልካ ከተስተማቕሮ እንከለኻ ነዚ ታሪክ እዚ ኣዝዩ ብርዝነት ዝግለጽ ኣብ ጊነስ ቡክ፣ ኣብ ወርልድ ቡክ፣ ኢንሳይክሎፔድያ ዝኣቱ፣ ዓቢ ታሪካዊ ፍጻሜታት ተባሂሉ ምዝስ ዝዳረግ እውን ኣይኮነን። 50 ታንክታት እንታይ ንሰርሓ ነይረን? ብሸሞንተ ታንክታት ክምከታ እንከሏ ከም ዘርእዝጊ ክጠቕሶ ዝጸንሐ ሓደ ትእንግርቲ ናይ ታሪክ እዩ። ኩልኩም ዜጋታትና ኣብ ደገ ዘለኹም ዋላ ውሽጢ ሃገር ዘለኹም እውን ብኣንክሮ ክትከታተልዎ ዝቐንኹም ነዚ ታሪክ እዚ ታሪክና እዚ ዝኣክል ፍጻሜታት ናይ ታሪክ ስለ ዝሓዘለ እዩ። መስተንክራት ድንቅታት ናይ ድንቅታት ታሪክ ስለ ዝኾነ ኣዚና ኢና ድማ ነመስግነኩም። ተጋዳላይ ዘርእዝጊ ድማ ብቁልጡፍ ካልኣይ ክፋል ክመጽእ ከም ዘለዎ ክትጠልቡ ቀኒኹም መጺኡ ኣሎ። ንቕጽል ኣለና። ዘርእዝጊ ዳዊት ቅድሚ ካብ ቤተ መንግስቲ ኣውፂኻና ኣለኻ ሕጂ ኣብ ቤተ መንግስቲ ግን ሕጂ ከዓ ቁሩብ ክመልሰካ ካብቶም ንቤተ መንግስቲ ኣዲስ ኣበባ ዝሓረሩ ምሳኻ ዝነበሩ ታንከኛታትና ብስም ትዝክሮም ዶ ሕጂ? ካብቶም ትዝክሮም እስከ ንተኸታተልትና ግለጸሎም። ኩሎም ዝክሮም ኣርባዕተ ታንኪ እየን ኣትየን። እታ ሓንቲ ታንኪ ኣነ ዝነበርክዎ እያ፣ ወዲ ዘለቀ መራሕ ኣውቲስታ፣ ተኳሲ ከዓኒ ዑመር ብልዎ፣ ካልእ መላእ ቦምባ ሽሻይ። እዚኦም ሕጂ ኣነ ራብዓያን ኮማንደር ኮይነ ነይረ። በርከ እዛ ታንኪ እዚኣ ኣብ ቤገምድር ከለና ጎንደር ክንኣቱ ኣለም እንኮ ይሒዝዋ ነይሩ መራሕ መስርዕ። እቲ መራሕ መስርዕ ሕጂ ትሮት ከፊቱ ቀላሚጦስ ኣሪቡ ቦምባ ርእሱ ስለ ዝሃረሞ ቅሬታ ተሰዊኡ ድበልናዮ ዳሕራይ ተሰዊኡ እምበር ሽዑ ነይሩ እዩ። ቀሊል መዋእቲ እውን ንሕክምና ምስ ከደ ወዲ ዘለቀ ሒዝዋ። ሕጂ ኣለም እንኮ ስለ ዘየለ ምስኦም እየ ኣነ ምስ ኩሉ ግዜ ድኸይድ ነይረ። ምስታ ቀዳመይቲ ደኣተወት ሕጂ ቤተ መንግስቲ ናቱ እያ። ሰለስተ ቦምባ ተኩሳ ንብሎ። ተኻላይቲ ገዛእ ሰሎሞን እዩ። ናቱ ተኳሳይ ምስኡ ዝነበረ በዓል ንሽሙ ነይሮም፣ በዓል ሽሻይ፣ ካልእ ሳልሰይቲ ዝነበረት ናይ መን ሽሙ እያ? ግርማይ ኣሰፋው ድበሃል ምስ ገዛኢ እዩ ነይሩ፣ ምዛ ሓንቲ መስርዕ ማለት እዩ። ወዲ ሕዱ ከዓኒ ዓብደልዋስዕ። ሕጂ ወዲ ግደይ ባዕሉ መድፋዕ ሕጂ እዩ፣ ኣውቲስታ ናቱ ከዓ በዓል መን ሽሙ ነይሮም። ሕጂ እዚኦም ኩሎም ኣርባዕተ ታንኪ ድሓዙ ምሳና ዳኣተው እዮም። ረሻሽ ፀረ ነፈርቲ ወዲያ ገብረ ንብሮ ማእከልነት ሓይሊ 37 ሚሊ ሜትር እዮም ድሕዙ ፀረ ነፈርቲ እዩ። ካብተን ታንክታት ጉልባብ ድገብር እዩ፣ ኣይፍለን እዩ ማለት እዩ። እዚአን ሕጂ እቶም ናይ ቤተ መንግስቲ ዳእተና መራሕ ቦጦሎኒና ብድሕሪት፣ እዞም ስታፋት ቦጦሎኒ ኩሎም ደድሕሬና፣ ዋላ ኣብቲ ቤተ መንግስቲ በተን ሲሲቱ ኹና ዋላ ገለ ኣትዉ። ዋላ ኣብ ጉዕዞ ምስ ታንኪ ከይዶም እውን ወሪዶም ኩሎም ነውርዶም ኢና። ኣርባዕተ ጥራሕ ኢና ኣብ ታንኪ ንኣቱ፣ ገለ ተጋጢሙ ሲ ውሕድ ክስታይ ክኾነልና ክሳራ ማለት እዩ። እዚኦም ሕጂ ኩሎም እዞም ምሳና ዝነበሩ ዳርጋ ተሰውኡና ምስ ኣተና ናብዚ። ኣለም እንኮ ሕጂ የለን፣ ወዲ ሕዱግ የለን። ምልክት ዝነበረ፣ ዋላ ንሱዳን ክኸይድ ገለ ተገልቢጡ መኪና ሓደጋ ኣጋጢሙ። ሕጂ እንዳጎደለ ኸ ማዕቢለ ኣብ ካሊእ ነይሩ እኳ ሽዑ ቦሌ እዩ ነይሩ፣ እሱ እውን የለን። ሕጂ ዳርጋ ሓሙሽተ ሽዱሽተ ካብቲ ሓይልስ ኣብዚ ግዜ እዚ የለዉ። ኣለሙ እንኮ እውን ብቐዳማይ ብጌጋ ተሰዊኡ ድበልናዮ ድሓር ሰሚዐያ ነይረ፣ ተሰዊኡ ደይኮነ ተወጊኡ እዩ። ኣብዚ ምስ መፀ ግን ኣብ ኤርትራ ተሰዊኡ ማለት እዩ ብሓደጋ ናይ ነታጉ ገለ። ሕጂ ኩሎም ኣለዉ። እቶም ኣባላት ወስ ኩሎም ኣለዉ። ዳርጋ በጀካ እዞም ዝበልኩዎም ማለት እዩ። እዚኦም ሕጂ ተመክሮ ኣብ ሙሉእ ኢትዮጵያ ተዋፊሮም ዳርጋ ኣብ ካልኣይቲ ቦምባ ክሃርሙ ኣለዎም ታንኪ። ምናልባሽ መርከብ ርሕቀት ነይረና፣ ሬንጅ ፋይንደር ዝበሃል ኣብ ጎቦ እዩ ድምልሰልካ፣ ኣብኡ ተጋጭዩ ጨረር መፅዩ ነግረካ ርሕቀቱ። ኣብ በዓል ወለጋ ሕጂ ጎቦን ገለን ስለ ዝነበረ ስጋዕ መኒሽሙ ትኣቱ ብኡና ዳርጋ ዓብ ስርሒት። ኣብ ካልኣይታ ዓቐን ምስ ሃብካዮም ናይ ግድን ክሃርሙ ኣለዎም። ሕጂ ኣነ ምኩራት ከምዚኦም መድፋዕ ሕጂ ኣይረኸብኩን። ኣብ ቤተ መንግስቲ ከዓ እፈልጡ እዮም። ደብረ ሲና ኮላስ ኣስመራ ተታሒዘ እዮም። ኤርትራ ነፃ ወፂኣ እያ። ማዕረ ክንዲ ክስዋእ ኢልካ ቤተ መንግስቲ ኣቲኻ ከምዚ ክትገብር ኣብ ሰራዊት ናይ ህዝባዊ ግንባር ፍሉይ ሓይሊ እዩ ዘሎ ኣብ ኩሉ። ሕጂ ሲ ካባና ንላዕሊ እውን መስዋእቲ ክኸፍሉ ድልዋት ዝነበሩ ኣለዉ። ኮማንዶ ኣለዉ፣ ረሻሽ ኣለዉ፣ ገለ ኣለዉ፣ ኩሎም ብብሎም። ሕጂ ናይ ብሓቂ እዩ እቲ ተወፋይነቶም ትግረም ኢኻ። ነዚ ክሒድካ ንሕና ኢና እምበር ኣይነበሩን ክብሉኻ ከለዉ ዳርጋ እቲ ውድብ ኣይምልሰሎምን እዩ። ስቕ ስለ ዝመረጸ በታ ናይ ቀደም ስቕ ኢሉ ይብል ማለት እዩ። ሕጂ ንሕና ሕጂ እውን ድሕሪ 30 ዓመት ንዛረቦ ዘለና እቲ መንእሰይ ወለዶ ስለ ዘይፈልጦ እሶም ከዓ ጌርና ስለ ስቕ ተልና ከዓ ከም ተቐበልናያ ስለ ዝውሰድ ኢና ንዛረበሉ ዘለና እምበር ኣብ ዝኾነት ቦታ ቀዳምነት ዝፅዋዕ ዝነበረ ረገፃ ታንኪ ጌርኩም እተውልና ተደይኮይኑ ባዕሎም ኣጋር ክሃጅሙ ኣይከኣልኒ ኣይወፅዎን እዮም። ከማን ሓንቲ ከማ ከም ኣብነት ሲ ኣብ በዓል ወረታት ተዋጋእናያ ሙሉእ ምዕልቲ ክፍለ ሰራዊት ሙሉእ ከሎም ማሲኡ ሰዓት 5 ረገፃ ተበገሱ ኢሎም እዮም ዓቕሊ ንረገፃ ክንረግፅ ከማን ኣይኮነን ንማናውራ ኢና ተበጊስና። ሰለስተ ታንኪ በጊስና ምስ ተበገስና ፀላእ ሃዲሙ ማለት እዩ። ንረግፅ መሲሉ ጠለፋዊ ነይሩ ክኸውን ይኽእል። ሕጂ እቲ ስራሕ ስርሒት ተሰርሐ ኣነ ድቃወም ከምኡ ኢሉ እቲ ደይፈልጥ ስቕ ኢልካ ተዛሪቦም ኢሉ ጉሪዖም ኣጉሪዕና ድዛረብ ተደይ ኮይኑ ኣነ ካብ ወያነ ከምኡ ኢልካ ትፅበዮ ነገር ኣይኮነን። ንሶም ይፈልጡ እዮም፣ ንሕና ንፈልጥ ኢና። ምስጢራውነት ግን ወያነ ኢና ኢልና ኣይንፈልጥን። ህዝቢ ባዕሉ ለሊና እዩ ድመፀና። እዚኣ እታ ተጋዳላይ ዘርእዝጊ ዳዊት፣ እዚ ኩሉ ክትገልፆ ፅናሕ ኣብ ከምዚ መዳይ እናሃለኹም ቤተ መንግስቲ ውሽጢ እናሃለኹም ደሃይ ናይ በዓል ተስፋዬ ገብረ ኪዳን ኣብቲ እዋን እቲ ንደርጊ ተኪኡ ዝነበረ መራሒ እንታይ ነይሩ ኣብቲ እዋን እቲ? ምናልባት ፍልጦ ምልስ ኢልካ እውን እንተሊካ ሎሚ። መወዳኢ ቃለ መጠይቕ ኣብቲ ተወሳኺ ክህቦ ከለዉ ምናልባሽ ተስፋዬ ገብረ ኪዳን ሲ ካልእ ዲፕሎማት ኢልና ሓሊፉ እዚ ኣነ ኣይረእኽዎን። ቤተ መንግስቲ ኢና ነርና። ምስቶም ክስታይ ንዘራረብ በየን መሊቑ በየን ከይዱ ካብ ቤተ መንግስቲ ዲ ከይዱ እምበር ሽዑ ምስ ኣወጀ ዳርጋ ኩሎም ስለ ዘየለዉ ፈቐዶ ኤምባሲ እዮም ተዓቂቦም። ግን ሽዑ ከምዚ ኢሉ ሓሊፉና ገለመለ መን ኣለልዎ ከመይ ኢሎም ሪኦሞ እቶም ዝረኣይዎ እዮም ዝዛረቡላ በዓል መንሽሙ ተዛሪቦምላ ነይሮም። በዓል ተኽለ ሕጂ እዚ ብጭቡጥ ዲፕሎማት ገለመለ ንሕና ንዓፁ ኢና ነርና። ድኾነት መኪና ቀዲማሃና ከይትኣቱ ዋላ ብቕድሚት ትወፅእ እውን ኣይንገድፈልን ኢና ነርና። በየን መሊቑ ይኸይዱ ድሕሬና ስለ ዝነበሩ ከመይ ገይሮም ኣለልዮሞ ገለ ንዕኦም ትምልከት እዚኣ ንብዙሕ። ሕጂ ግን ሽዑ ንግሆ ኣብ ኤምባሲ እዮም ጎዮም ኩሎም ዋላ ብድሮ እውን ክኸውን ይኽእል እዩ። ኣብ ኤምባሲታት እዮም ኣትዮም። ኣትዮም ከም ዝነበሩ ኤምባሲ ገለመለ ከማን ተትንፈልጥ ሽዑ ዋላ ምእታው ሽዑ ሲ ድእዝዘካ እውን የለን። ዋላ ጠሪዕካ እውን ኣይተረኻኸበሎም ኢኻ። ግን ኣይንፈልጥን ኢና ንሕና። ኣትዮም ዝሰማዕና ድሕሪኡ እያ እምበር ኣበይ ተዓቂቦም እንታይ ገይሮም ገለመለ ኩሎም እሶም ጥራሕ ደይኮኑ ዋላ ካልኦት እውን ነይሮም። ገገዝኦም ከማን ነይሮም። ሕጂ ክንደይ ድድለዩ ሰባት ገለመለ ነይሮም ክኾኑ ይኽእሉ ድምልከቶም ኣካል ስለ ዘለዉ ንሕና ኣብ ከምኡ ኣቲና ንሕና እቲ ዝተዋህበና ተልእኮ ፈፂምና ኢና። ሕጂ እዚ ኣነ ኣይፈልጦን እየ። ምስኦም ንቋየቕ ስለ ዝነበርና ምስቶም ሓለዋ ድሕሬና ድሕር ኢሎም ስለ ዝነበሩ ክወፁ ከለዉ ተረኺቦሞም ዲፕሎማት ኢሎም ኣሕሊፎሞም በዓል ተኽለ ዝዛረቡላ ክእሉ ግን ራእዮም ንስኦም ነይሩ እዩ። ተጋዳላይ ዘርእዝጊ ኣብ ነጥብኻ ቤተ መንግስቲ ኣዲስ ኣበባ ምስ ሓረርኩም ተጋደልቲ ህዝባዊ ግንባር ታንከኛታት ካብኡ ናብ ምድሪ ጦር፣ ናብ መከላከያ ሰፈር ናብ መስታወቅያ ሚኒስተር በቲ ናቶም፣ ብናይ ሕጂ ሚኒስትሪ ዜና ዝበሃል ናብኡ ገፅኩም ኢኹም ኣምሪሕኩም። እዚ ኮይኑ ከይኣክል ካብኡ ኣስታት 40 ኪሎ ሜትር ክትወፁ ከም ዘለኩም፣ ጭፍራ ወያነ ኣዚዛ ማለት እዩ። ስለምንታይ ክትርሕቁ ተደልዩ? ህዝባዊ ግንባር ከምዚ ሰሪሖም ከምዚ እትዮምኩም እዚ ሕጂ ዝዝረብ ዘሎ ኣይደልይዎን እዩ። ሰንዳፋ ክንከይድ ደለናሉ ምኽንያት እቲ ህዝቢ ሆ ኢሉ ሻዕብያ መፂኦም ኣሕዋትና መፂኦም ኢሉ ዝበፅሕ ሰብ ዕልቕልቕ እዩ። እዚ ሕጂ ካልኣይቲ ሬጅመንት ብትጥቓና ነይራ። ንሕና መከላከያ ሚኒስትር ምስ ወዳእና እንዳ ዜና ኣይከድና። እንዳ ዜና ከዓ ካልኦት ሒዞሞ ተባሂሉ። ሕጂ ብድሕሪኡ ንሕና መከላከያ ሳልሰይቲ ቦታ እያ። እቲ ካልእ ምድሪ ጦር ሕጂ ሓያል ኩናት ይፅበየና ኢና ንብል ዘለና። በርሀ ኣብ ቤተ መንግስቲ ውግእ ስለ ዝተገብረ ኣብኡ ደሎ ተዳልዩ ክፀንሓና ንብል ነርና። ብካልእ ድመፁ ሒዞሞ። ሕጂ እቲ መምርሒ ነበረን። መምርሒ ሲ ፈሪሱ እዩ ፀኒሕና። ምስ ኣተና ሕጂ ናይ ኤርትራውያን ምትእኽኻብ ሪጋ ማእልያ ደይብሉ ሰብ ገለመለ እዚ ንርእሱ፣ ካልእ ነገር ኮይኑ እሞ ሻዕብያ መእትዮሞም ሲ ብሓንሳብ ኣዲስ ኣበባ ወረን ገለን ኮይኑ ደስ ኣይብሎም። ሰንዳፋ 40 ኪሎ ሜትር እዩ ሕጂ መገዲ ኣስመራ። ናብኡ ክንምለስ ንዑ ሳንዳፋ ተበገሱ ገለ ኢሎም። ንሕና ከዓ እዚ ኩሉ ህዝብና ንዓና ከርኢ ብሃንቀውታ እንዳመፀ ሰሚዕና ስቕ ኢልና ኣይከድናን። ሰውን ብድሕሪኡ ሸለል ኢሎም። ሕጂ መከላከያ ሚኒስቴር ምስ ወዳእና ኣብዚ ባህልና ስፖርት ሚኒስቴር ኣቲና ክልተ መዓልቲ ይውዓልና ካብኡ ከዓ ክንሰርሓሉ ኢሎምና። መኮነች ክበብ፣ መኮነች ክበብ ሆቴል እዩ፣ ገፊሕ እዩ። ኣብኡ ብሪጋ እዩ ድመፅእ ኤርትራዊ ድበፅሓና ማእልያ ይብሉን። ኣቀባብላ ድገበሩልና ሕጂ ካልእ ነገር እዩ። ኤርትራውያን ድዮም? ኤርትራውያን። ሕጂ ካብቶም ክንጠቕሶም ንኽእል ሕጂ በዓል ወዲ የማነ፣ ፍስሃየ የማነ ካብዚ ዝኸይድ ነይሩ ንግዲ መላለሱ ኣብኡ ጸኒሖምና። ዛይድ ብርሃነ ኣብኡ ነባሪት እያ። እዚኦም ኮነ ኢሎም ሕጂ ሆቴል ገለመለ ካልእ መን እዩ ኣነ ኣቤል ሽሙ ሰለስቲኦም እዚኦም እዚ ዶ ይበሃሉ መኬት ገዚኦም ቢራ ድዩ ድራፍት ድዩ ገለ ገዚኡ ነዚ ሰራዊት ናህና ግደፎ ክብጃ ሕጂ ኣቀባብላ ካልእ ነገር እዩ። እዋ ካልእ በዓል ኣብርሃም ንብሎም ኣሎ። ኣብርሃም ተስፋሃንስ ዋላ ሕጂ ኣብርሃም መኮንን ዘርኣይ ራእሱ ድብልዎ ሰለስተ እዮም። እዚኦም ከዓ እንታይ ክንገብረሉ ነተ ሰራዊት ኢሎም 400 ንኸውን ሰባት ኮይኑ ናይ ውሽጢ ኣልባሳት ብምሉእ ካናቴራና ኮስትሞና ንብምሉእ ሓደ ብሓደ ክስታይ ገይረሉ። እዚ ሕጅስ ዝገበርዎ ኣበርክቶ ኣነ ከመስግኖም እደሊ ናይ ብሓቂ ስለቲ ዝገበሮ ብሽም ስዋኣትን እዞም ዘለናን ስግረ ዶብ ድወፈርና ኣቀባብላ ድገብሩልና ካልእ ከብቲ ደምፅእ ገዝኡ ድወስድ በብግሩፕ ገለመለ ማእለያ ይብሉ ከመይ ጌርና ክንዝክሮ ናይ ብሓቂ ግን ኣቀባብላ ከምዚ ኣይተራእየን። ገዲፍናዮ ዝሊቕና ተተኾኑ ኣዲስ ኣበባ ከዓ ግዳይ ምኾኑ ማለት ማሕረድዎም ማለት እዩ። ልክዕ ሕጂ ሪስክ እዩ። ሳላ ድሓዝና ኣፅኒዕና እምበር ከም ደይፈልጡኻ ኢኻ ትኸይድ ስቕ ኢልካ። እርግፅ ኩሉ ሸ ወታደራዊ ኩነታት ክቀያየር እንዲ እዚኦም ሕጂ ሪስክ ወሲዶም እዮም ዝኩሉ ምቅብባል ገይሮምልና ብጣዕሚ ኢና ነመስግኖም። 30 ዓመት ኮይኑ ኣስማቶም ከማን ፅቡቅ ስለ ዝገበሩልና ኢና ሒዘዮም ከም ሓላፋ ስለ ዝተላለና ሽዑ እቲ ዝገበርዎ ኣበርክቶ እቲ ካልእ ሓደ ብሓደ ክፈልጦ ይክእል ንኸውን። ሕጂ ኣቀባብላ ዝተቐበለና ህዝቢ ተሰሪዑ ዳኣቱ ዝነበረ ዲስፕሊን ምኽሪ ድበና ዝነበረ ሕጂ ፅቡቅ ነገር እናታቶም እንታይ እዩ ሓበሬታ ነግሩኻ ተጠንቀቁ ከምዝሎ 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 ኣብ ልብና ነፊሕና ኢና ንኸይድ። ሕጂ እዛ ዛይድ ብርሃነ ንብላ ባህጊ በዓልቲ ሓዳር እያ። ሙሉእ ለይቲ ክትሰርሕ ሓዲራ ናይ ንፅብሒቱ ግብጃ ዝኸውን ኮሪፉኮ ስለ ዝነበረ ባዕልና ኣብፂሕናያ ኣብ ገዛ ኣብ ገዛ መኪና ጌርና ኣብፂሕናያ ተመሊስና ማለት እዩ። ሕጂ እቲ መን ኢልካያ? ቀውታ ዛይድ ብርሃነ ሽማ ምናልባሽ ኣብዚ መፅያ ድያ ብድሕሪኡ ኣይተራኸብና። ወዲ የማነ ንረኽቦ ኢና። ደሓር ኣጣይቅካላ ትፈልጥ ዶ እዛ ዛይድ ብርሃነ በቲ ዝገበረቶ ሰናይ ኣበርክቶ? ተዘክሮታት ኣሎ ግን ኣይተራኸብናን። ብድሕሪኡ ምስ መፃና መብዛሕትኦም ኣብዚ እዮም እኮ ዘለዉ ነጋዶ። በዓል ኣብርሃም ኣብዚ ኣለዉ፣ በዓል ወዲ የማነ ኣብዚ ኣለዉ። ሕጂ እቲ ኩሉ ተቐበሉናስ ኣብዚ ኣለዉ። ንዖም የዕሪ ይፈልጦም እዩ ሕጂ። ገሊኦም ሕጂ ብጣዕሚ ፅቡቅ ስታዮም ገይሮም በብውልቂ ማእለያ ይብሉ። ሕጂ ኣቀባብላ ከም ኤርትራውያን ሓድነት ናይ ኤርትራውያን ከዓ እሱ እዩ። ናይ ብሓቂ ኣሕዋትና መፂኦም ኢልካ ደሎ ስታይ ዋላ ገለ ንእግረ መገድና ክገልፀልካ ኣብ ደሓዝናያ ከተማ ደምሓኤ ዝበሃሉ ተቃወምቲ ናህና ኣለዉ። ካብ መቐለ ተበጊሶም ኣብ ደሓዝናያ ከተማ ቤት ፅሕፈቶም ህብዎም። ንሕና ንዋጋእ ንስዋእ ቤት ፅሕፈት ህብዎም። ካብቲ ግዜ እቲ ደማሓየ ተቃወምቲ ናይ ኤርትራ ዲኹም? እወ፣ ተቃወምቲ ናይ ኤርትራ፣ ንኤርትራ ኣንጻርና ክሰርሑ። እዚ ሕጂ ተጠጂኡ እዚ ኩሉ እኮ 30 ዓመት ቅድሚኡ እኮ እዮም ኣንጻርና ክስታይ ዝገበሩ። እወ። በቲ እንዳሓገዝኩሞም ሲ በቲ ናይ ደማሓየ ቦታ ይጣጥሑ። ደማሓየ ኣብ ነፍሲ ወከፍቲ ህዝቢ ናባኹም ኢልና መፂናስ ካልእ ረኺብና ብሉና። ንሕና ናብ ደምሓኤ ሰድዎ። ሸዓ ሸዓ ንመዓልቲ ሓንቲ ሰዓት ጠጠው እንተኢልና ቤት ፅሕፈት ክረኽቡ ኣለዎም። ንሱ ንዓና ከዓ ካብ ከተማ ክንወፅእ ደልዩና። መን ተቆመሎም ኣላ ነቲ ወያነ ተህቦም ቦታ እቶም ተቃወምቲ ቦታ እቶም ተመሓየ እዎ ደምሓኤ ዴሞክራሲያዊ ምንቅስቃስ ሓርነት ኤርትራ እንዲ ዝበሃል ነይሩ። ካብ ቅድም እዚ መጣልዒ እዚ ንኤርትራ ሓድሽ መግዛእቲ ጌርካ ብወከልቲ ናቶም ገይሮም ከደምቲ ንኤርትራ ክሕዙስ ካብ ቀደም ኣትሒዝካ ዝነበረ ሃንቀውታ እዩ። ኣነ ኣብ ደኣ ተኸዋ ከተማ ናባኹም ኢልና መፂናስ ኣብቲ ጨውዮምና ድብሉሲ ኣብ ደኣ ተናየ ናባና መፅኡ። ክትቅፅለላ። ዝኸበርኩም ተኸታተልቲ ኤርትርያ ሜድያ ኔትወርክ ተኸታተልዎ እሞ እቲ ፍጻሜ። እዛ ጭፍራ እዚኣ ሲ በዚ እንዳሓገዘ ተጋዳላይ ህዝባዊ ግንባር ክሳብ ቤተ መንግስቲ ሽረ ሒኹ ኢላ ዝኣብያ ሓራ ደውፅአ ጎኒ ጎኒ ድማ ንህዝባዊ ግንባር ዘውድቕ ሓይሊ ተቋቁም ወይ ቤት ፅሕፈት ትኸፍት ነይራ። ካብ ዋዓሊ እዩ ዝዕለል ዘሎ እዚ ታሪክ እዚ። ኣዝዩ ትንግርቲ ነገር እዩ። ቀፅል ዘርእዝጊ። ሕጂ ኣብ ደኣ ተናዮ ናባኹም ኢልና መፂናስ ናብዚ ሓቢሮምና፣ ናባኹም ኢልና መፂናስ ወያነ ናብዚ ሓቢሮምና ብሉና። ንሕና ኢና ህዝባዊ ግንባር ደሓን እንኳዕ ተረዳእኩም ገለ ንብሎ። 30 ዓመቶም ገይሮም ፍረ ይብሎም ገለ። እቲ ህዝቢ ኣይፈልጦምን እዩ። ናብ ወፁ ድኸይድ ሰብ ከዓ ኣይከይድ። ሰንቢዶም ምለሱ። ደምሓኤ ኢና ኢሎምና ገለ ምሉ። ምዕበሉ ደሓን። ሕጂ ኣብ መቐለ ነዊሕ እዮም ገይሮም። እዚ ሕጂ ካብ ቀደም ኣትሒዝካ ምስቲ ናይ ምዕራባውያን ንብሎ፣ ምስቲ ናይ ኣሜሪካ ንብሎ፣ ንህዝባዊ ግንባር፣ ቃልሲ ናይ ህዝባዊ ግንባር 80 ዓመት ወሲዱ፣ 60 ዓመት ንብሎ፣ ውሽጢ ውሽጢ ሲ ምስተን ምዕራባውያን ኣሜሪካ ካልእ ነገር እዩ ዝፍጸም ነይሩ ማለት እዩ። ሕሰቦ ነው። ሕጂ እዚ ሲ ካብ ቀደም ኣትሒዝካ ዝጸንሐ እዩ። ህዝባዊ ግንባር ምስኦም ክቋየቋ ኣይደልን እዩ። እዚ ስለ ዘለዎም ሰራዊትና ክንስሕብ ኢና ወይ ከዓ ንዕኦም ኣልግስዎም ኢሉ ከማን ኣይፈልጥን። ትድገርመካ። ሕጂ እዚ እቲ ኩነታት ነይሩ። ስጋ ኣዲስ ኣበባ ንኣቱ ከምኡ ከም ምዃኑ ኣነ ባዕለይ መፂኦም ካልእ ኩሉ ክዛረብ ይኽእል እዩ። ኣብ ማስ ሚድያ ምስ ሰምዕዎ ብፍላይ እቶም ከምኡ ዝበልዎም ባዕሎም ክዛረቡ ይኽእሉ እዮም። ወፃእ ተልዮም ወይ ኣብ ድኾኑ። ንሕና ከዓ ንዓይ ኣይኮነን፣ ንኩሎም ኣባላትና እዮም ከምኡ ድብልዎ። ኣብቲ ቦታ ከይድና ክንርብሽ ኣይደለና፣ ኣብታ ሃዱና ደማእዘኑና ንፀላይ ከምታ እተዋህበትና መልእኽቲ ካብዚኣ ብኸምኣ ጥራሕ ኢና ንኸይድ ነርና። ዝኸበርኩም ተኸታተልቲ ኤርትራ ሜድያ ኔትወርክ፣ ተጋዳላይ ዘርእዝጊ ዳዊት ኣብዚ ሰዓት እዚ ኣብ ቤተ መንግስቲ ምእታው ቦታ ናቱ ኩርናዕ እዩ ዘዕለና ዘሎ። እዘን ታንከኛታት እዚአን ጥራሕ እውን ከይመስላኹም፣ በቲ ካልእ ገጽ እውን ካልኦት ተጋደልቲ ህዝባዊ ግንባር ታንከኛታት ነይሮም እዮም። ተጋዳላይ ዘርእዝጊ ግን በታ ናቱ ኩርናዕ እዕለና ከም ዘሎ ክንገልጸልኩም ንፈቱ ማለት እዩ። 50 ታንክታት እየን ኣብ ቅድሚኦም እናነበሩ ነዚ ታሪክ ዝሰሪሖሞ ዘለዉ። ተጋዳላይ ዘርእዝጊ ኣብ መሃል ሰፈር እውን ከይድኩም፣ ማስታወቂያ ሚኒስተር እውን ከይድኩም፣ ምድሪ ጦር እውን ከይድኩም፣ ኣብኡ እንታይ ጸኒሕኩም ሽዑ? መከላከያ ሚኒስተር ፐላሶ ጥራሕ እዩ፣ ካልእ የብሉ። ባንክ ኣሎ ጥቕኡ፣ ከምዚ ካልእ መዓስከር ገለ መለታት ኣይኮነን። ማለተይ ተዋጋእ ሓይሊ ጸኒሕኩም ዶ? ላ፣ ላ፣ ዋላ ሓደ ይጸንሐናን፣ ኩላ ጥራሕ ጸኒሕ። ዋላ ሓደ ክላሽን ተውደብል፣ ዋላ ዋርድያ እውን ብእግሪ ቀሪብካ ኣይትዛረብን ኢኻ። ታንክታት ኮፍ ኣቢልናየን ከም ዘለዎ ብዕጹው ንግሆ ስለ ዝነበረ ስራሕ ኢሉ ደኣ እቲ ሰብ እውን ኣይረአናን። እዚኣ እያ። ካልእ ናይ እንዳ ዜና ብኻልእ ስለ ዝቐደሙና እውን ተመሊሽና ኢና። ምድሪ ጦር እውን ብኻልእ ኣትዮሞ ስለ ዝበሉና ተመሊሽና ኢና። እዚ ሕጂ እቲ ሰብ በብኹርንዑ ኣትዮም ሒዞሞ እዮም። ካብዚአን ክንደይ ነይረን ታንክታት ናህና ገለ ተኢልና ሕጂ መከላከያ እቶም ጌዶ ደኣተወት ሓንቲ ሓይሊ ናበይ ኣምሪሓ ምስኦም ነይራ ድያ? ዛጊት ኣነ ብዛዕባኡ እሱ እዩ ዝፈልጥ። መኮንን ባርያ ኣሎ፣ ናበይ ከይዱ እንታይ ሒዙ እምበር በብኹርንዑ ወረር ወረር ኢሎም ሒዞም እዮም። ሽዑ ሰብ ደቂሱ ከሎ ብለይቲ ስለ ዝኾነ ኩሉ ተወዲኡ እዩ። ብለይቲ ኢና መብዛሕትኡ ግዜ ከማን እቲ ምንቅስቃሳትና ዋላ ወለጋ ለይቲ ኢና ኣቲና ለቀምቲ። ኣብ በለኮ ታንክታት ሒዝና ብደለኹሞ ጽንሑ ኢሎምና ተቃውሞ ይረኸቡን ኣይኣትዉን። ድሓር ምስ ረፈደ ኣቲና ማለት እዩ። እዚ ሕጂ እቲ ኩነታት ብኸምዚ ተወዲኡ። ካብዚኣ ኣነ ድብላ ዘለኹ ፍሉይ ነገር ዘለዎ ክመጽእ ኣይክእልን። ወይ ዓይኒ ድዕውር ተዛሪብናሉ ስለ ዘይንፈልጥ፣ ኣለና ስለ ዘይበልና 30 ዓመት፣ እዚኢታት እዩ ንዕኦም ደዛርቦም። ንሕና እውን ብጭቡጥ ኣባላት EPRDF ኢና ኢልናዮ ሕጂ ንመሓመድ ኣሚን ትድሰኣለና። ብዛዕባኡ እዮም እተን ጋዜጠኛ ከማን ዝዛረቡ ነይሮም። EPRDF ንሕና ክንተኣታቶ ናብኡ ሻዕብያ ከምዚ ገይራ ዝና ክረክብ ህዝባዊ ግንባር ኣይደልን። ኣይደልን እዮም። ዝኸፈሎ መስዋእቲ ግን ቀሊል ነገር ኣይኮነን። ንሕና ሕጂ ካብ ኩላህና ተደማሚሮም ልዕሊ 10 ከፊልና ንኸውን ወይ 10 ከባቢ ናይ ኩሉ ማለት እዩ፣ እቲ ዳእተወ ናይ ኮማንዶ ገዲፍካ ማለት እዩ። ኮማንዶ ቀዲሙ ስለ ዝኣተወ፣ ገለመለ ብዙሕ ሓበሬታ ናቱ ኣይንረክብን ንኸውን። ግን ካብቶም ቀንዲ ተዋጋእቲ ኣሃዱ ዝበሃሎም ረሻሽ፣ መድፍዕ፣ ገለ 10 ካብ ረሻሽ ኣለዉ። ጸረ ነፈርቲ ግዴታ ካብ ቃልዕ ቦታ ኢኻ ነፋሪት ትቃወም። ካብዚኦም መስዋእቲ ኣሎ። ካብ ታንክታት ከዓ ገለ ሰለስተ ስውኣት ነይሮምና ማለት እዩ። ካልእ ውጉኣት ኣለዉ እሞ ውጉኣት ከዓ ካብ ሰለስተ ኣርባዕተ ይበዝሑን እዮም ማለት እዩ። ሕጂ ምስቲ ኩሉ ዓወታት ተገብረ መስዋእቲ ኣለና ኢልና ክንዛረብ ኣይንኽእል ኢና። ግን ተሰዊእና ኢና። ኣብኡ ገዲፍና ኢና። ኣሰዊእኹም እዮም። ኣሰዊእና ኢና። ሕጂ እዚ ኩሉ ጌርካ ሞሳ ዝተገባኣካ መለስ ምስ ኣተና እዚ ቁስልኹም ኣይትሕከኹ ኢሉና። ካልእ ቁስሊ ከዓ ገይርልና ማለት እዩ። ሕጂ መለስ ከምኡ ክብል ከሎ ደምሓኤ ቦታ እንዳሃብዎም ክኸዱ ከለዉ እንታይ እዩ እዚ ባምቡላታት ትፃወትልና ኣለዉ፣ እንታይ ይገብሩ ኣለዉ? ረዮ ተተሓሳስባታት። ሕጂ ህዝባዊ ግንባር ግን ነዚኦም ክምልሽ፣ ምስዚኦም ሆሆ ክብል፣ ዕድል ዝበሃል ስጋዕ ሕጂ መልሽሎም ኣይፈልጥን። እቲ ቀንዲ ነገር ከዓ ሓደ ንዕቁና እዮም፣ ነብሲ ምትሓት ኣሎ፣ ገለ ኣሎ፣ ብዙሕ እቲ ሰራዊት ናቶም ሕጂ፣ ብሓይሊ ኣዲስ ኣበባ ኣትዩ። ኣነ ብናተይ ገምጋም ውልቃዊ እንዳደፋእካ እዩ፣ ታንክታት ጌርካ እንዳሰሓብካ እዩ። ንሕና ካብ ጎንደር ተበጊስና ባህር ዳር ዓጠና ታንክታት ምስ ኣተና ንግሆ ወጋሕ ክብል ከሎ ተሓዊስና እታ ግንባር ኣብኡ ኮላ ፈሪሳ ኣብኡ ተሪፉ ማለት እዩ። ተረፍ መረፍ ኣብ ፊንጬ ምስ በጻሕና ቆረጻ ገይሮም ጸኒሖም ተረፍ መረፍ ኣብኡ ተረፍቲተን ጸኒሐናና ሰብ ዘሎ ገለ ዘሎ። ሕጂ ታንኪ ኩሉ ግዜ ሸቶ ኣይተጽንዕን እያ ይድበሃል። ታንኪ ሲ፣ ኣብ ታንኪ ኣቲኻ ርሑቕ እምበር ቀረባ ኣይትሃርምን። ንፍንጪ ከነጥቅዕ ሰዓት 4 ልጉሱልና ድበሉ ኣምሲዳ ምልቃቕ ኣብየን ታንክ ድሓዛ ባራክስታይ ድሓዛ ለይቲ ኮይኑ ንፅብሒቱ ሰዓት 1 ቀሪቡ ብታንክ ረገፃ እተው ኢሎምና ታንክ ስቕ ኢልና ትሮት ዓፂና ኣቲና። ኣብ ጉድጓድ ኮይነን ታንክ ከምዚ ኢላ ምስ ሓለፈተን ከማን ነታ ታንክ ትኩስ ኣላ። ዕሽነት ድዩ እንታይ እዩ? ሕጂ ብኣጋር ግደፎ ታንክታት እውን ብዙሕ ተፃብኦ እንዳገበራ እንዳኣትዋ ነይረን። ሕጂ ሓሙሲት ደማዊ ኩናት እዩ ተኻይዱ። ጭፍራ ደማዊ ኩናት እዩ ተኻይዱ። እዚ ሕጂ ታንክ ብታንክ እዩ። ሓሶት እዩ ካልእ። ዋላ ፀጋምና ዝነበሩ ግንባር ባዕሎም ዝዛረብሉ። ሕጂ ኣበይ ኣለዉ እቶም ኣጋር? የለዉ። ሕጂ ታንክ ናህና ገሊአን ተሃርማ ነይረን ብሓይሊ እዮም ፎቅ ኣትዮም። ኣብ ጭፍራ ብሓይሊ ኢና ኣቲና። ኣጋር ደድሕሪ ታንክ ነይሮም። ኣነ ብኣጋር ወሪደ ምስኦም ነይረ። 4 ሜትሮ ተሪፍና ምስዘን ታንክታት ክንጋጮ። T-62 እየን ምዕቡላ። ኣይዓጠቕናን ከምአን ዋላ ሓንቲ ስጋ ሕጂ ይሓዝና። ሕጂ ንሰን ኣትሪፍናየን ክልተ ታንክ ሃዲመናና፣ ሌላ ዋኻ ገፂን ሃዲመን፣ ካብኡ ንባቴ ደይብና። ምስዚ ኩሉ ፀገም ምትሕግጋዝ ዝተገብረሎም ንበዓል ደምሓኤ ከይሓዙ ምስ ህዝባዊ ግንባር ትሳተፉ ነይሮም ንዝምድና ንገለን ኣበይ ምበፅሑ? ሕጂ ማዕርነት ብሄራት ናይ ኢትዮጵያ ተትሕልዉ ነይሮም እዚ ኩሉ ይመፀን። ናይ ብሄር ሕቶ ይሶም ዋላ ኤርትራ ብዛዕባኦም ኣሚና ሃሎም ኣይትፈልጥን እያ ክንፀሉ። ናፅነት ትግራይ ድብል ዘሎ ሓሶት እዩ። ነፃ ኣይነበረትን ትግራይ ምስ ኢትዮጵያ እያ። ምኒልክ ከሎ ኩሉ ተኸቢቡ መግዛእታዊ ሕቶታት። ሕጂ እዚ መግዛእታዊ ቦርደር ተገይሩ ዘሎ ሽዑ ብመግዛእቲ ዝቆመ እዩ ናይ ኣፍሪቃ ሙሉኣት። እዚኦም ሕጂ ናይጀርያ እተነይሮም ምስ ናይጀርያ ናህና ኢሎም ክዋግኡ ድዮም? ግብፂ ናህና ይብሉ፣ ናይ ግብፂ ድዮም ከምፁ ዓባይ ትግራይ? ኤርትራ ናህና እዮም ትግርኛ ተዛረብቲ እሞ ንበይና ሃገር ንፍጠር ድዮም ድብሉ ዘለዉ? ትተሓሳስባታት እዩ። ንሕና ምስኦም ደመኛ ፀልእ እኮ የብልናን። ተጋሩ እዚ ምሳና ዳዓበይዎ መዋእሎም እዩ። ከምዞም ሓማሸን ሽሻዮም ዶ ይዕፀወልካ፣ ሽሻይ በለስ ተረኺቡ ሽሻዮም ባዕሎም ደይጥቀሙሉ ኢሎም ካብ ትግራይ መፂኦም ንሶም እዮም ዝሰርሕዎ ነይሮም ቀደም። ሕጂ እዚ ብዙሕ ታሪክ ነይሩ እዩ። ናይ ህዝቢ እዩ። ህዝቢ ንህዝቢ፣ ንህዝቢ ይኮንና ሕጂ እቲ ህዝቢ ድመርሖ ተረኺቡ ማይን ፀባን ኮይኑ ክነብር ይኽእል እዩ ከም ኣመራርሓ እዩ። ሕጂ እቲ ድገደደ ኣብ ትግራይ ዋላ ዝሓፃር ግዜ ድመፅዋ ብስርቅነትን ሌብነትን ተባሊዑ እዩ እቲ ዓዲ። ብድፍረት ናይ ደቂ ኣንስትዮ ስጋ ሕጂ ድዛረብሉ ዘለዉ ቅድሜና ቅድሚ እዚ ኩናት ዓመትን ገለን ዝዛረቡ ነይሮም። ደቂ ኣንስትዮ ዕመፃ ድፈራ ቆልዑት ዶ ገለን ባዕሎም ንባዕሎም ኣባላሽወን። ስርቂ ባዕሎም ዝገብርዎ ዘለዉ እዩ። ኣስመራ ምስ ከድኩ ክኸፍለካ እየ ኣለቅሓኒ ኢሉ ኣብ ፖሊስ መፂኡ ዶ ኣይነበረን መፅሄት። ሕጂ ባዕሎም ዝፈጠርዎ ናይ መሪሕነት እዩ። ናይ መሪሕነት ጉድለት እዩ። መሪሕነት ተደኣ ከምዚ ድቕየሙ ኮይኖም ምስ ካልእ ህዝባዊ ግንባር ህዝቢ ኤርትራ ብከምዚ ሒዙ ይፈልጥ እዩ። ምሩኻት ዝሰደዶም ምሩኻት 3,000 ምሩኻት ካብ ሰሜናዊ ሳሕል ድኸዱ ብጠሎ ንምልእቲ እኮ እዮም ፍርቃ ወፂኣ ፍርቃ ከዓ መስዋእቲ ከፊላ። ዕጥቂ ናይ ብፆትና እኮ እዮም ዓጢቖም ፀኒሖም። ነዚኦም ማሪኽካ ዓዶም ትሰዶም። ኣብ ምሩኻት ዘለዉ ህዝባዊ ግንባር ካልእ እዩ። ኣብ ኢትዮጵያ ኢድን እግርን ቆሪፆም እዮም ኤርትራውያን ሰዲዶም መግዛእቲ ጥልያን ዝሰደዶም ማለት እዩ። ከምኡ ደግበር እዩ። ሕጂ ከም ህዝባዊ ግንባር ዓቃል ከም ህዝባዊ ግንባር ተቐባሊ ዝኾነ ነገር የለን። እዚ ሕጂ እቲ ፖሊሲ እዩ። ንሓድነት ተቀራርብ ከዓ እዚ እዩ። ምስቲ ህዝቢ ትግራይ ባእሲ ድበሃል የብሉን ህዝቢ ኤርትራ። እሶም ዝገብርዎ ደልዩ ኣብ ጉጉይ ኣብ ደልሃመት ኣእትዮሞ ደልሃመት ኣትዩ ኣሎ። እቲ ኩነታት ከዓ እንሆልካ ሕጂ ንብሄራት ኢትዮጵያ ሲ ብማዕርነት ተትመርሕዎ ፅቡቅ ገይሮም ዋላ ሓንቲ በይኖም ተጋዲሎም ነፃ ክወፁ ይኮኖም። ተጋዲሎም ናይ ብሄር ሕቶ እዩ ድቕበሎም ኣብ ዓለም እውን እኮ የለን። ሕጂ እዚ ስለ ዝኾነ፣ ኣይተጠቕሙሉ። ጉርሒ ኣለዎም፣ እቲ ጉርሒ ከዓ ለኪምዎም። ኣነ ናብቲ መሪሕነት ጥራሕ እየ ድብል። ሕጂ ኩሉ ኣገባባቶም ዲያስፖራ ወፃኢ ዘለዉ ድስዕብዎም ዘለዉ ዋላ ገለ ኣጋግየሞ እዮም። እዚ ኩሉ መስዋእቲ ሕጂ ጌጋ እዩ። መንግስቲ እኮ፣ ከም ስቴርሶ እዩ። እንተ ደኣ ስቴርሶ ኣቢካ ምጥዋይ ህዝቢ ተውስ ህዝቢ ኣለኪማ ክትከይድ እያ ማለት እዩ። ሕጂ እቲ መንግስቲ ቁኑዕ ክመርሕ ክኽእል ኣለዎ። ከምተን ኣውቶቡስ ቁኑዕ መሪሖም ዘእትውዎ። ፅቡቅ እዩ። ዝኸበርኩም ተኸታተልትና፣ ተጋዳላይ ዘርእዝጊ ዳዊት ኣብቲ ናይ ተንከኛታትና ጉዕዞ ስለ ንገልፅ ዘለና እምበር ንወያነ ሓራ ምውፃእ ኣብ ተኻየደ ቃልሲ ብፍላይ ኣብቲ ዛዛሚ ኩናት ታንከኛ ጥራሕ ኣይኮነን ተሳቲፉ፣ ኮማንዶና ተሳቲፉ እዩ፣ ኣጋር ሰራዊትና ተሳቲፉ እዩ፣ ራሻሽና ተሳቲፉ እዩ፣ ሕክምናና ተሳቲፉ እዩ። ንኣብነት ኣጋር ሰራዊትና ክብል ከለኹ ሽረ ሒኹ ኢላ፣ ጭፍራ ወያነ ምስ ኣበያ ሓይሊ ናይ ህዝባዊ ግንባር እያ ሓቲታ። ሽዑ ንሽዑ መፂኡ ድማ ብርጌድ 19 ከማን ተሳቲፉ በዓል ዓፋን ዝመርሕዎ ሃደሽደሽ ዘቢልዎ ነቲ ግንባር ናይ ሽረ። ስለዚ ናይ ኩሉ ሱታፌ ከም ዝነበሮ ንምግላጽ እየ። እዚ ጥራሕ ከይኣክል፣ ብርጌድ 19 ኣብ ሽረ ሓራ ንምውጻእ 59 ጀጋኑ ተጋደልትና ከፊለ። ስለዚ እቲ ድምር ፍጻሜታት ናይ ታሪኽ ኣዝዩ ሰፊሕ ምዃኑ፣ ታንከኛታት ጥራይ ንወያነ ሓራ ደውጽዋ ከይመስለኩም፣ ብፍላይ እቲ ሓድሽ ወለዶ መኣዝን ንምትሓዝ እየ። ተጋዳላይ ዘርእዝጊ፣ እዚ ኩሉ ፈጺምኩም ደሓር ናብ ኤርትራ ክትምለሱ እንከለኹም፣ ዋ፣ ሓራ ዘጓናጸፍካዮ፣ ሓርነት ዘጓናጸፍካዮ ዶ፣ በትረ ስልጣን ዘጨበጥካዮ ዶ ተፈተሽ ይብለካ እዩ። ተፈቲሽኩም ኢሎምኹም፣ ከመይ እዩ እዚ? ናብ ኤርትራ ክትመጹ ከለኹም? እቲ ክንመጽእ ከለና ምፍታሾም፣ ዋላ እሱ ጥራሕ ኣይኮነን። ከተማ ክንሕዝ ከለና፣ ድፋዕ ኣፍሪስና ምስ ሓዝናዮ፣ ውሽጢ ከተማ ባዕሎም እዮም ዝፍትሽዎ፣ ባዕሎም ኣትዉ። ጥርጠራ ነይሩ ማለት እዩ። ስለምንታይ ብኩሉ ከዳኽሙና ተረኺብና ሲ ሰርቫይቭ ክንገብር እውን ንኽእል። ናይ ሬድዮ ኣሎ፣ ናይ ገለ ኣገደስቲ ዝበሃል ኣብ ሜዳ ኣሎ። ንሕና ንጸላኢ ካብ ጥይቱ፣ ካብ ብረቱ፣ ካብ ዕጥቁ ኢና ንዋጋእ። ንሶም ብደገ መጾም ይኽእል እዩ። ሕጂ ባተሪ ደይተኣደነ እዩ። ዕለት ዘለዎ እዚ ኢነርጃይዘር ባተሪ፣ ዓበይቲ ንኣሽቱ፣ ኮፓይሎት ሬድዮ፣ እዚ ክረኽቡ ከለዉ ሕጂ ካብ ደገ እዩ ዝመጽእ እምበር ገለ ባተሪ ንኩለን ታንክታት ድዕጠቕ፣ ሓንቲ ታንክ ክልተ እያ ትወስድ። ሓደ ካብቲ ናህና ጠጠው ስለ ዝነውሐን ናይ ባትሪ ጸገም ክህሉ ከሎ ካብ ጸላኢ ስለ ንረኽቦ ከምቲ ናቶም እሶም ቀልጢፎም ረኽቡ። እንታይ ከመይ ገይሮም ረኽቡ? የጠርጥረካ እዩ። ርክብ ኣለዎም ድዩ? ካብ ደገሲ ሳፕላይ ዝገብርዎም ገለ ነገርሲ ኣሎ ኢኻ ትብል። ነዚ ናህና ተመክሮ ግን ክፍሕቅዎ ኣይከኣሉን። ዋላ ደድሕሬና ከይዶም ከም ናህና ክሰርሑ። ብዙ ጸገም የብሉን። ጋራጅና ግን ከይዱ እዩ። ጋራጅና ቀዲሙ ከይዱ፣ እሱ ደዳለዎን ገለመለ፣ እሱ እሞ ካልእ ነገር። ርእሶም እሶም ኣብኡ ኣቐዲሞም ከይዶም ምድላዋቶም ኣጻፊፎም እዮም ተጸቢዮም። ሕጂ ካልኣይ ግንባር እዩ ኮይኑ፣ እቲ ኢትዮጵያ ሲ ካልኣይ ግንባር እዩ። ስጋዕ ኣሶሳ ክትበጽሕ፣ ኣብ ኩሉ ክትሕግዞም፣ ኩሉ ንጸላኢ ምድኻም ማዕተር ኣይተጻወተ። ኣብዚ ዘሎ ሰራዊት ኣብ ኤርትራ እውን ኣብ ምርቃቑ ተራ ነይርዎ ማለት እዩ። በየን መጹኒ፣ በየን ሕጂ ኩሉ እምበር ንወያነ ኣይኣመነላን። ዋላ መንግስቱ፣ ዋላ ገለ ፍጺምካ፣ ዋላ ተስፋዬ ገብረኪዳን። ድሓር ድሕረት ነይሩ። ቦትኦም ልሙዕ ኣይኮነን። ካብኡ ፍርያት ተረኽቦ ነገር ብዙሕ ኣይኮነን። ተዳሂኾም እዮም። እቲ ናይ ብሄር ሕቶ ሕጂ ንኩሎም ክኸውን ኣለዎ። ከምዚ እንተ ደኣ ንበይና ትግራይ ነጻ ወጺኣ ኢልካ፣ ሕገ መንግስቲ ጌርካ፣ ካልኦት ከ ከምኡ ዕድል የብለን። 45 ብሄራት እኮ እንተልዩ ብኢትዮጵያስ ኩሉ ነናቱ ክትፈልዮ ኢኻ ማለት እዩ። ኣይከውን። ቤንሻንጉል ኣሎ በሎ፣ ከሎ ሶማል ከሎ፣ ገለ በሎ፣ ኩሎም ኣምሓራ በሎ፣ ነናቶም እንተኾይና እንታይ እያ ኢትዮጵያ ክትከውን? ኢትዮጵያ ሕጂ እታ እንኮ ተደፊራ ደይ ትፈልጥ ኣብ ዓለም፣ እዚ ኩሉ ፋሽስት ወራራት ከሎ ሰርቫይቭ ዝገበረት እያ ማለት እዩ። ሕጂ ኢትዮጵያ ኣይተደፍረትን ከም ሃገር እያ ትፍለጥ። ኣደ ናይ ኩለን ሃገራት እያ። ብቁጠባ እውን ኪድ፣ ኣነ በዓል ሎጉያ፣ ኣሳሓይታ፣ ቤት ባህር ድበሃል ታሕቲ ካብ ኢትዮጵያ እዮም ድምገቡ ካብኡ ኣሎ። ኩሉ ጅቡቲ ብደይ ኢትዮጵያ ክትነብር ኣይትኽእልን እያ። መግባ ኩሉ ዕጥቃ ኣሕምልታን ገሊኣን ካብኡ እዩ። በከል ዝበሃላ መሓሳት ካብኡ እዮም ዝኸድዎ ኩሉ። ሕጂ ኢትዮጵያ ቀሊል ነገር ጌርና ክንወስዳ ኣይግባእን እዩ። እዚ እውን መረዳእታ ክህልወካ ኣለዎ። ምስኦም ተሰማሚዕካ ብሄራቶም ሓልዮም፣ ብሄራት ናይ ካልእ መሰል ሓልዮም መዋእሎም ኣብ ዓለም ከማን ኣይምሰገዱን። ኣነ ናይ ኢትዮጵያ ሃብቲ ጸጋታት ሲ ከም ጸጋታት ሕጂ ጸጋ እዚ ኣብ ቦትኡ ክምለስ ተስፋ ንገብር። እቲ ዝምድናታት ኣብ ቦትኡ ክምለስ ተስፋ ንገብር። እቲ እከይ ድገብር ፈሊጡ ድገብር ከኣ ባዕሉ መሬት እውን ኣይትጸሮን እያ። ህዝቢ እውን ኣይቅበሎን። ህዝቢ ትግራይ ኣይሓለፈሉን። ኣነ ቀደም ሕክምና እንጌራ ባዕለን ክስንክታልና ኣለወን። ስለምንታይ ባዕልኹም ትስንክቱ ብሉና ኣለዮም ኣጉላዕ። መጎጎ ጥራሕ ኣባና፣ ዕንጨይቲ ናህና፣ ብሒቑ ናህና ኢልና ባዕላትና ኢና ጣይታ ንገብር። እዚ ሕጂ ጋጮ። እሶም እዚ ገይሮም ኣዚዞም ኣንስትዮን ዝስንክቱ ኣሎ። ስለምንታይ ደይ ትእዝዝዎ ንስኹም ባዕልኹም ትገብሩ? እዚ ነንበይኑ ረኣያ ፍጠር ኣሎ ደገል። ከምኡ ኢሎም ንዓይ መጺኦም፣ እዚ ናህና ባህልና ኢልና። ሕክምና ከኒና ናባና እዮም ዝመጹ። ዝኾነ ነገር ሓሚሙ። ኣብኡ ከምኡ ዝበሃል ክንክን የለን። መኪና ናይ ወያነ ሰብ ኣይተሳፍርን እያ። ኩሉ ዝፈልጦ እዩ እዚ። በይኑ ኣውቲስታ ኸይድ። ተመሊሶም ከኣ ንህዝባዊ ግንባር ብርጅዋ ብልዋ። ብርጅዋ ሕጂ እንታይ እቲ ብርጅዋ እሞ? ብርጅዋ እቲ ህዝባዊ ግንባር ሃገራዊ ዴሞክራሲያዊ ሰውራ ይደካየድ ነይሩ። ሃገራዊ ናይ ኩሉ ቃልሲ ብሓባር ደቃለሰሉ እዩ። እቲ ብርጅዋ ዴሞክራሲያዊ ቃልሲ ይካየድ ኣሎ። ሕጂ እዚ ብምሉኡ ነዚ ውድብ እንታይ እዮም እሶም? ብርጅዋ ደኣ እሶም እንድዮም ቅድሚ ሰብ ኮይኖም ኣባይቲ ስሪሖም። ነቲ ውድብ ድዮም ከብልዎ ዘለዉ ነቶም ሓለፍቲ? ሓለፍቲ ኢና ንፈልጦም ኣለና። ዝኾነ ነገር ሓለፋ ዝበሃል የለን። እሶም ከኣ እዚ ኩሉ ብርጅዋ እንዳሉ ንዓና ብርጅዋ ነብሲ ወከፎም እዮም ኮይኖም እኮ ገዛ ኣጥርዮም፣ ፈላሶ ኣጥርዮም፣ ኣብ ንግዲ ኣትዮም፣ ማካይን ኣጥርዮም። እንታይ ደኣ እዩ እቲ ብኣፍ? ሕጂ እቲ መልሓስ ናህና ስለ ዘይምልስሎም፣ እቲ ዳሓሸ እዩ። ምስ ቆለጠጦ ክትዛረብ ትርጉም የብሉ። ሕጂ እዚ እዩ። እቲ ደይ ምምላሽና ከዓ ንዕኦም የጸልሎም ይመልሱ። ሚዛን ኣይሃቡናን። ሕጂ እቲ ኩነታት ብዙሕ እንዲኻ ትግምግም። ተቓለስናዮ ምስኦም ቀሊል ኣይኮነን። ጽቡቕ ነገር ከዓ ክልተ ውድባት ክንርኢ ክኢልና ማለት እዩ። ኣብዚ ጥራሕ ኣይኮንና ነርና፣ ምስ ኢትዮጵያ እውን ርኢና። ከተመዛዝን ትኽእል ኢኻ። እንታይ እዩ እቲ ብልጭኡ? እንታይ እዩ እቲ ድኽመቶም? ኩሉ ትፈልጦ ኢኻ። ሕጂ እቲ ዘረባ፣ እቲ ቆየቋ፣ ድምፂ ሓፋሽ ኣብ ሳሕል ከም ተፈጥረ ትብሉ ኣለዉ። ድምፂ ሓፋሽ ኣይኮነን። እዚ ኩሉ ፅዋርን ዕጥቅን ህዝባዊ ግንባር እዩ ስኒቕዎም፣ ባዕሎም ሓለፍቲ ተዛሪቦም እዮም ቀደም። ሕጂ እዚ እዩ። ተቓለስዎ እውን ሓፂር እዩ። ከምዚ ዳህና ተናውሖ ኩናት ኣይገበሩን። ኣብ ሓፂር ግዜ እዮም ተዓዊቶም ሳላ ኤርትራ። ጸላኢ ኩሉ ብዚ ነይሩ ድበርትዐ፣ 18ኛ ዋላ 2ኛ ዋላ ገለመለ ኩሉ ብዚ ነይሩ። ኣብኡ ዝነበሩ ድምስጎኒ ይኮነን። ኣብቲ ኩናት ሕጂ እንታይ ሽሙ፣ ሕጂ ህዝባዊ ግንባር በቲ ብኣፍ ድብልዎ ሶም ዘይኮነ ኮነ ኢልካ ድግበር። እዚ ከዓ መልእኽቲ ናይ ደገ ኣለዎ። ብኸመይ ተዳኽምዎ? ንህዝባዊ ግንባር። ንህዝባዊ ግንባር ሲ መትሓዚ ስለ ድሰኣንሉ፣ ስለ ድሰዓረ እዩ። ኣብ ህዝባዊ ግንባር ሕጂ ፖሊሲ ናቱ ንጹር እዩ። ኩሉ ከዓ ተሰሪሑሉ እዩ። ህዝባዊ ግንባር ተራ ናይ ደቂ ኣንስትዮ 30% ምስ ደቂ ተባዕትዮ ኣብ ጎኒ እዚ ኩሉ ጸገማት ዝተፈጠረ፣ እዚ ኩሉ ኮፍ ኢሉ ዝነበረ ሃብቲ እዩ፣ ኣብ ሃገራዊ ክስታይ ኣሳቲፉ ማለት እዩ። እቲ ውድብ እዩ ከምኡ ዝገብር ዘሎ ሕጂ። ነዚአን ባይታ ዝፈጠረለን ደቂ ኣንስትዮ እቲ ውድብ እዩ። ካልእ ኩሉ ዝተናውሐ ኩናት ኣብዚ ጠረው ኢልካ ምውጋእ ዳ ቀደም ኣይመሃለናን፣ ኤርትራ እውን ኣይመሃለወን። ሳሕል ከይድካ ኣዝሊቕካ እንደገና ክትመጽእ ከዓ ትምኻል? ርኢ እዩ። እዚ ሕጂ እቲ ፍልስፍና እዩ ናይ ህዝባዊ ግንባር። ፍልስፍና ህዝባዊ ግንባር ኢልካ። ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ ዕላልና እናቐጸለ እዩ። ንርዱእ ምኽንያት ተጋዳላይ ህዝባዊ ግንባር፣ ሓርነትን ናጽነትን ንኻልኦት ህዝብታት ከጓናጽፍ እንከሎ ንጭፍራ ወያነ ጥራሕ ኣይኮነን ወይ ንህዝቢ ትግራይ ጥራሕ ኣይኮነን። እንተላይ ንህዝብታት ኦሮሞ እውን ናጽነት ኣጓናጺፉ እዩ። በዓል ወለጋ ከባቢኡን ከይዱ ዘካየዶ ቃልሲ ተዘካሪ ቃልሲ እዩ። እንዳ 70 ዋላ ካልኦት ከይዱ ናብኡ ዝሰርሕዎ፣ ንኣብነት ኣብኡ ከይዶም ተሰውኡ ካብቶም ላዕለዎት መሪሕነትና እውን ዋላ ኣብቲ ማእኸላይ ዝነበሩ መሪሕነት እውን ክንብሎም ንኽእል በዓል መኮንን ጉብጣን ዝተሰውእሉ እዩ። ብወለጋ ከባቢታት እዚ ሕጂ ኦሮሞ ዝነበሮ ከባቢታት እዩ። ንህዝብታት ኦሮሞ እውን ተቃሊሱ ንምባል ኢና። ኣቐዲምካ ተጋዳላይ ዘርእዝጊ እንታይ ኢልካ ነርካ? ወያነ ተለሚኑ ናብ ኣዲስ ኣበባ ዝኣተወ ጉጅለ ወይ ጃንዳ ወይ ጭፍራ እውን ንበሎ ክትብለና ጸኒሕካ። ልክዕ ድማ እሱ እዩ። እዚ ኮይኑ ከብቅዕ ግን ወያነ እዚ ኩሉ ብህዝባዊ ግንባር ተሓጊዙ ኣብዚ ብጻሕ በጺሑ ኮማንዶና እውን ክሳብ መወዳእታ ረሪዎ ኣረጋጊእዎ። እቲ ኣብኡ ዝነበረ ሓፋሽ ህዝብና እውን ንወያነ እዩ ሰሪሑ፣ ንወያነ እዩ ዘድምፅ ነይሩ። እዚ ኮይኑ ከብቅዕ ግን ወያነ መወዳእታ ንህዝቢ ኤርትራ ክሒድዎ ዘይነበረ ካርታ ከውፅእ ፈቲኑ ደፊርዎ ድማ ንህዝቢ ኤርትራ ንኸንበርክኽ እውን ተበጊሱ ማለት እዩ። ሕጂ በይ ክመፀካ ወያነ ስለምንታይ እዩ ደቂቕ እናሃለወ ፍሩይ ክኸውን ፈቲኑ? እዚኣ ክትምልሰልና። እሱ ከዓ እኮ እቲ ጸገም ነቐፌታ የለን፣ ነብሰ ነቐፌታ የለን፣ ዓቕምኻ ደይ ምፍላጥ። ሕጂ እቲ ዓቕምኻ ደይ ምፍላጥ ንርእስኻ በጀካይ መን ኣሎ ክትብል ስለ ድሕብሕብዎ ተተረኺቡ ብደገ ከዓ ገባርን ሓዳግን ኮይኑ ክቐርብ ይኽእል እዩ። እዛ ውስንቲ ግዜ ዝተበለጹላ ሕጂ ኣብ መንጎ መንግስቱ ሃይለ ማርያም እቲ ህዝቢ ኣይደገፎን። ሃይለ ስላሴ ህዝቢ ውዲቕዎ። ወያነ ድጓሓፎም ሕጂ ከዓ ህዝቢ እዩ። ንሕና ክንከይድ ከለና እኮ ንወያነ ስቕ ኢሉ ምርኣዩ ድሓሸ ስልጣን ክረክብ ተስፋ ነይርዎ ክኸውን ይኽእል እዩ። ስጋ ኣዲስ ኣበባ ንኣቱ ሲ ተቃውሞ ዝበሃል ናይቲ ህዝቢ ኣይረአናን። ምልሻ ዓጢቑ ዋላ ገለ መለስ ኣንጻርና ከምዚኣ ገይሩ ጥይቱ ደቕንዐ የለን። ወያነ ሕጂ እዚ ጥራሕ ኣይኮነትን። እቲ ጉባኤ ነይሩ መስለና፣ ኣጉላዕ ከለና ገለ መለ ኣብ ጉባኤ ተሳታፍነት ቃልካ ከተስምዕ ገለ ክስተይ ኣሎ። ነቶም ናይ ደምሒት ቃሎም ከም ደስምዑ መጀመርያ እዮም ገይሮም። ድሕሪ ህዝባዊ ግንባር መፅእ። ዋላ ኣሜን ድዩ ስሚዑ ዋላ ገለ ይፈልጥ። ነዚ ሕጂ ከለና ካብቲ ዝዝረበሉ ዝነበረ ሰብ ቁሩብ ደሕምሞ እንዲ ነዚኦም ደምሓየ ፈሊጦም ቃል ከስምዑ ቀዳምነት ምሃቦም ኣብ ኣኼባ ናቶም፣ ኣብ ጉባኤ ናቶም ህዝባዊ ግንባር ድሒሩ ቃል ከስምዕ ረእዮ ሕጂ እቲ ድግበር ዘሎ። እዚ እንዳፈለጠ እዩ ነቲ ኩናት ዝሕግዝ ነይሩ። ንረብሑ ክብል ከዓ እኮ ድሕግዝ ነይሩ። ንናጽነት ኣሚኑሉ ናይ ትግራይ ኣይኮነን ድቃለስ ነይሩ። ዕምሪ ጸላኢ ክውሕድ ተኮይኑ ካብ ዝተፈላለየ ቦታ ክሰዓር ኣለዎ ደርጊ። ድሕሪ ስዕረቱ ከዓ ሓደ ናይ ኩሉ ምዕሩይ ዝኾነ ብሄራዊ ደሳትፍ መንግስቲ ከቑሙ። እዚ እቲ መደብ ነይሩ። ተኸታተልትና፣ ደምሒት ደምሓየ ዝብል ዘሎ ተጋዳላይ ዘርእዝጊ ብፍላይ ነቲ ሓድሽ ወለዶ ንጹር ክኾን፣ እዞም ደምሓየ ኣንጻር ናይ ኤርትራ ዝቃለሱ ዝነበሩ ውድባት እዮም። ነቲ ሓርነት ዘጓናጸፋ ቀዳምነት ዘይሃበት ጭፍራ ወያነ ግን ቅድም መደርኡ ከስምዕ ወይ ቃሉ ከስምዕ ነዚ ተቃዋሚ ሓይሊ ዕድል ሂባ፣ ደሓር ግን ንህዝባዊ ግንባር። ቀጽላ እታ ነጥቢ ተጋዳላይ ዘርእዝጊ። ሕጂ እዚ እዩ እቲ ናቶም ውዲት፣ እቲ መንግስቲ ኣይፈልጦን ማለት ኣይኮነን። መጀመርያ ሕጂ ብሓባር ኮንካ ጸላኢ እቲ ደዓበየ ከተጥፍእ ኣለካ። ዋላ ኣንጻር ሃጸይነት ተትቃለሱ ከሲብዎም እኮ እዩ ዳሕራይ። ደርጊ ምስ ከደ ቀጥታ ንወያነ ኣገልጋሊት ኮይና ኣትያ ማለት እዩ። እዚ ኩሉ ዝግበር ዘሎ ካብ ቀደም ሒዝካ ምድላዋት ከኣ ካልእ መንግስቲ ተኪእካ ኣብ ኤርትራ ቀይሕ ባሕሪ ምቁጽጻር እዩ። እዚኣ ጥራሕ እያ እታ ዕላማ። እታ ሸቶ ከኣ እዚኣ። ዓባይ ትግራይ ምዃን ምስ ኣበዮም ኤርትራ ሓራ ምስ ኮነት ናቶም መጉዚት እዮም ክስታይ ክገብሩ ጀሚሮም ማለት እዩ። ናቶም ኣብ መንግስቲ ሰለል ኣቢሎም ኣብዚ ቀረባ ግዜ ከኣ በዓል መን ኣትዮም ኣብ ትግራይ በዓል መን ክስታይ ገይሮም ኩሉ እቲ ድምውሎም ከኣ ዓለማዊ ናይ ሃጸይነት ጽዮንነት ኩሉ ኣንጻር ህዝባዊ ግንባር ድቃለስ ዘሎ ሓይሊ እዩ። ን80 ዓመት መመላእታ ኣብ ትሕቲ መግዛእቲ ኮይንና ንቃለሶ ዝነበርና ዋላ ነጻ ንውጻእ እዚ ኩሉ እገዳታት እውን ከምኡ እዩ። ባድመ ድኣክል ባዕሎም ብቤት ፍርዲ ንዕኦም ደገፍ እንዳገበርካ ነቲ ዓማጺ ሓይሊ እንደገና ነቲ ብሕጊ ብረፈረንደም እተዓወተ ዶባቱ ብንጹር ዝፈለጠ ህዝቢ እገዳ ክትገብር ኣበይ ዓዲ ተራእዩ ይፈልጥ? ነዚ ሲ ብሓድሽ መግዛእቲ ንርባዕን ቀደም ቀጥታ መግዛእቲ እዩ ነይሩ፣ ዳሕራይ ሓድሽ መግዛእቲ መጺኡ። ብሓድሽ መግዛእቲ ከኣ ስጋዕ ሕጂ ይኸዱ ኣለዉ። ሕጂ ህዝቢ ኢትዮጵያ ፈንጠርጠር ይብል ኣሎ። ሕጂ ሲ ኩሉ ሰላማዊ ሰልፊ ደገ ደሎ ገለ ከመይ ጌርካ ኢኻ ሓደ ናጽነት ዝኾነ ሃገር ንሕና ኢና ንውስነልካ፣ ንሕና ኢና መራሒ ንመርጸልካ፣ ውዲት እንዳገበርካ። ከምዚ ሕጂ ረብሕኦም ክሕልዉ ዝገብርዎ ዘለዉ እዩ። ንሕና ኣይቅበልዎን እዮም። ካብዚ ዝኸፍእ ከኣ የለን። ንሕና ሕጂ ብቲ ውድብ ምስኡ ስለ ዝነበርና ኢና ሕጂ እዚ ንዛረቦ ዘለና ጭብጢ ምዃኑ፣ ታሪኽ ምዃኑ ንዛረብ ዘለና እምበር፣ እቲ ውድብ ዝፈልጦ ካልእ ነገር እዩ። ስቕ ስለ ዝበልና እምበር መዛረቢ ስኢንና ኣይኮንናን። ድምፂ ሓፋሽ፣ ድምፂ ወያነ ብዚ ተተኺላ ኮላ ኣብ ኤርትራስ ንዓና ትቋየቕ። እቲ ብርጅዋ ኮመን ምዃኑ ሕጂ ተፈሊጡ ኣሎ። ብርጅዋ ውድብ ስመን እዩ፣ ወያነ ድዩ ዋላ ሻዕብያ እያ? ተፈሊጡ እኮ ኣሎ ሕጂ ባዕሉ። ክንደይ ንብረት ጸኒሕዎም፣ ኣብ ሕጊ ቀሪቦም፣ ተኸሲሶም ኣለዉ። እቶም ተኸሱ፣ ዘይተኸሱ ከዓ ዋግኡ ኣለዉ። እንታይ እዮም ክኾኑ? ጽባሕ ኢድኩም ሃቡ ይበሃሉ ኣለዉ። ኣይሃቡን ከዓ ንሞቶም እዩ። ካብዚ ዝኸፍእ የለ። ህዝቢ ግን ለኪሞም። ህዝቢ ናይ ብሓቂ ኣላይ እዩ ደድልዮ። ብጌጋ ሓበሬታ፣ ብጌጋ ክስታይ ኩሉ ነብሲ ቅትለት ትገብር ኣሎ። ሕጂ ናባና ድሓሰብዎ ቦምባ ኣስመራ ኣለዋና ክብሉ ክፍክሩለን ኣብ ኢዱ ተተኩስዎ። ሕጂ ቦምባ ኣይተኩስካያ፣ ኣብ ተደይ ወርዊርካያ እኮ ወርዊሮም ኣብ ኢዶም ተፈጂሩ። ሕጂ ብምሉእ እዚ ኩሉ ድሓብእዎ ነዳዲ፣ እዚ ኩሉ ድሓብእዎ ኤምዳድ ንኤርትራ መጨፍጨፊ እዩ፣ መንበርከኺ። መንበርከኺ እዩ። ኣብ መን ሽሙ ሓወልቲ ናይ ስውኣት ሻምብቆ። ሻምብቆ ጣውሉ እዮም ወሲዶም ነቲ ሬሳ ዛሕዚሖም። እዚ ኩሉ ምስኦም ዝተሰውአ ነፃ ዘውፅኦም እዩ። ከምዚ ክገብሩ ሕሰቦ። እንታይ ትብሎም እዚኦም ሕጂ? ንጥዑይ ሰብ ከመይ ገይሮም ይገድፍሉ? ሕጂ እዚ ኩሉ ምድላዋቶም ዝነበረ ዳርጋ ንኤርትራ ዘርኢ ኣጥፊኦም ቀይሕ ባሕሪ ምቁፅፃር። ካልእ ዋላ ሓንቲ የብሎም። ነዚ ጅሆም ደብዎም ደዕጥቕዎም ከዓ እቶም ፀረ ናህና ክንድዚ ዓመታት ዝተቃለሱና ንሶም እዮም ማለት እዩ። ሕጂ ህዝቢ ኤርትራ ሓያል እዩ፣ ተዋጋኢ እዩ። እዚ ኩሉ ከዓ ሳላ መሪሕነቱ እዩ። እዚ ኩሉ ሲስተም፣ እዚ ኩሉ ክስታይ ብሕጂ እውን ቀጻሊ እዩ ማለት እዩ። እቲ ፖሊሲ ህዝባዊ ግንባር ኣይቅየርን። ዝመፀ ምፃእ ሰብ ክንደይ ይቕየሩ ኣለዉ። ሕጂ ደምሓየ ነይራ፣ ሕጂ ኣላ ዶ የላን ኣይንፈልጣ። ካልእ ቀይሮም ሰለስተ ኣርባዕተ ኾኑ። ዋላ እቶም ኣብዚ ዝነበሩ ገለ መለ ኣኻኺብካ ኤርትራውያን ከዓ ገንዘብ እንዳሕቆፍካ ማስ ሜድያ ዝዛረብዎ ዘለዉ መተዓሻሸዊ ነዞም ቆልዑ እዚኦም ነዞም ደይፈልጡ ክሰንቅዎም እውን ይኽእሉ እዮም። ኣብ ደይተደልየ ክስታይ ክኣትዉ። ንኤርትራ ግን ዋላ ሓደ እቲ ሓድነቱ ድሓኮ ሰብ የለን። ስግረ ዶብ ዝኸዱ ንኤርትራውያን ክፈሉሎም ኢሎም ድሕዝዎም ዘለዉ ሓድነት ናይ ኤርትራ መግለጺ ናቱ እዩ ማለት እዩ። ካብ ካልእ ሃገራት ኣፍሪቃ እኮ ከምኡ ይጨውዩን እዮም። ገንዘብ ክፈሉሎም ኢሎም ምስ ድሮኦም ኣይዛረቡን እዮም። ሕጂ እቲ ሓድነት ናይ ኤርትራውያን ንሱ እዩ ስዒሩ። ንስኻ መሪሕነት ስለ ዝረኸበ እዩ ከም ሓቂ። ኩሉ ተሳታፍነት ከዓ ብኸመይ ጌርካ ትሳተፍ ስምዒታዊ ኣይኮነን። ኣብ ደይኮነ ግዜ ስራሕ ጥራሕ እዩ ዝፈልጥ። ተዛሪብካዮ ኣይምልሽን እዩ። እሱ ከዓ የዐዊትና። እቲ ሰብ ግን ተረባፂ ኣሎ። እቲ ገለገለ ሰብ ክስታይ ኣሎ። እዚ ባህርያዊ እዩ። ሕጂ እምነት ኣሎ። ንሕና ኣብ ከምዚ ባሎ ገለ ደስግእ ስለ ዘየለ እዩ። ነዚኦም ክሕግዝዎ ከሎ ትርጉም ስለ ዘይብሎም ኣብ መንግስቲ ኤርትራ ስዋእ ስለ ዘሎ ህዝቢ ኤርትራ ድገብርዎ ከም ዘይብሉ ስለ ዝፈልጥ እዩ ደድሕሪ እዚኦም ከይዱ ዓንገረር ዘይብል እዚ መንግስቲ ዋላ እዚ ውድብ። ሕጂ ተኣማንነት ኣብ ህዝቢ ናይ ህዝቢ ምዃኑ ስለ ዝፈልጥ ድሓኮ ነገር ከዓ ዋላ ሓደ የለን። ክቕፅል እዩ ከዓ ዋላ ሓንቲ ደሰግር የለን። ምናልባሽ ከምቲ ዝድለ ምዕባለ ተላፊንካ ቁጠባ ናይቲ ሃገር፣ ሃብቲ ናይቲ ሃገራት ክትምዝምዝ ኣይትኽእልን ትኸውን። እዚኣ እያ። ብሓባር ክትረብሕ ዝመስልዎ ነገር የለን። 1 ሚልዮን ሰብ ብሰንኪ ኤርትራ መይቱ ኣሎ ኣብ ኢትዮጵያ። እዚ ሕጂ ድኸይድ ዘሎ ኩናት ካልእ ነገር እዩ ማለት እዩ። ብዙሑ ኣብ ምንቲ ምንታይ እዩ እንተኢልናስ ብሓባር ኣይንርባሕ። ዓሰብ ኣግማል ኣስቱ ኢሉ ክኸይድ ከሎ መን እዩ ድህሰ? ህዝቢ ትግራይ ድህሰ፣ ኢትዮጵያ እዮም ድህሰዩ። እንታይ ፀገም ኣለና? ካብኡ ንረኽቦ ክራይ ከዋግኣና እዩ ንቐፃሊ ንሻዕብያ ሰርቫይቭ ክትገብር እያ ተባሂሉ እንተኮይኑ ጋገይ ኣሎ። እንሆሎ ከዓ ሕጂ ካብ ጅቡቲ ትፅበዩ እሱ ድሓይሽ። ሕጂ እቲ ሓድነት፣ እቲ ብሓባር ኮንካ ምስራሕ፣ እቲ ገለ መለ ልኡላውነት ተሓልዩ ብሓባር ኮንካ ክትሰርሕ ሲ እንታይ እዩ ትፀገሙ? እዚኣ እታ ቀንዲ መሳርሒ ናይ ሰብ ይኾኑ ኣለዉ። መሳርሒ ከዓ ይሓልፍሎም እዮም። ሕጂ የእትዮሞም ከ ኣለዉ ፖሊስኦም። ሕጂ ከም ቀፀሉ ካልእ ሰብ ገይሮም ካልእ መልክዕ ኮይኖም ክቕፅሉ ይኽእሉ እዮም። ሕጂ እቲ ውድብ ምስኡ ተጋዲልና ኢና። እቲ ምግዳል ናህና የዕውተና እዩ። ነፃ ምውፃእ ሕፂርልና እዩ። ተልእኮ ናይቲ መንግስትና ከዓ ፈፂምና ኢና። ኣብኡ ተሰውአ መስዋእቲ ከዓ ከምዚ ናይ እዚ ዓዲ ሓራ ምግባር ከምኡ ኢና ንሪኦ። ሕጂ እውን ንሓድነት ኢና ዋላ ድመፀ ምፃእ ንሓድነት በቲ ድመፀ ናይ ስዋኣት ሕድሪ ኢና ንፍፅም ዘለና ማለት እዩ። ውላው ዘለቕ ዝበሃል የለን። ፅቡቅ እቲ ተጋዳላይ ዘርእዝጊ። ከምቲ ዝኸበርኩምን ዝኸበርክን ተኸታተልትና፣ ከምቲ ሸያን ብጥንቅልዒቱ ናብ ነብሱ ይምለሶ ዝበሃል፣ ወያነ እውን ናይዚ ኩሉ ክፍኣት ክትገብሮ ፀንሐት ዋጋ ሕጂ ትረኽበላ፣ ናብ ነብሳ ተመሊስዋ ኣብዚ ንሪኣ ዘለና ደረጃ በፂሓላ እዩ ክብለና ፀኒሑ ተጋዳላይ ዘርእዝጊ ዳዊት። ኣዚና ኢና ነመስግነካ። እስከ ሕጂ ድሕርቲ ኩሉ ኣብ ገድላዊ መሳርዕ ተሰሊፍካ፣ ኣብ ቃልሲ ሰውራ ኤርትራ ተሰሊፍካ፣ ተሳቲፍካ፣ ኣብ ኢትዮጵያ ከይድካ እውን ክሳብ ቤተ መንግስቲ ኣዲስ ኣበባ ከይድካ ተቃሊስካ፣ ኣብኡ ከለካ እውን ሓርነት መፅዩ። ድሕሪ ክንደይ ምስ ስድራ ቤትካ ተራኺብካ ናፅነት ኮይኑ ተጋዳላይ ዘርእዝጊ ዳዊት? ናፅነት ኮይኑ ማለት እዩ። 78 ይወፅእ ኢለ ነይረ። ድጎደለ ኣዲስ ኣበባ ክኣቱ ከለኹ ነፃ ምስ ኮነስ ብዙሓት ተሰውኡ። ንሕና ኣነ ድፈልጦም ቤተሰብ ካብ ሓደ ገዛ ሓሙሽተ ደሎ ገለ ደሎ ምስ ኣተኹ ሕጂ ቤተ መንግስቲ ምስ ተወድአ ኩናት ተወዲኡ ማለት እዩ። ሕጂ እንታይ የዛርበካ? እንታይ ሒዝና ኢና ንምለስ? ስድራ እንታይ ክንብሎም ኢና? እዚ ኩሉ መስዋእቲ ኣጋጣሚስ መይቶም ተትፀንሑናስ ዕረፍቲ ኢኻ ትብል። ሕጂ ገሊኦም መይቶም፣ ገሊኦም ፀኒሖምና። እቲ ዝነበረ መንግስቲ ከዓ ብገባብ ገይሩ ንኩላ ንዝግዝይብዋ ስለ ዝፀንሐ መስዋእቲ ናይ ደቆም ዓወት ንሓፋሽ እንዳላ ተሲአን ኣብቲ ምብሳር ናይቲ መስዋእቲ ምንጋር ኣብኢታት ተሳቲፍና። ዋላ ኣዲስ ኣበባ ዝነበሩ ብብዝሒ ናይቲ ዓዲ ኣብኡ ተቐበሉና ነይሮም። ናይ 80 ስዋኣት ናይቲ ዓዲ ባዕለይ ሽዑ ንሽዑ ሰዲደ ኣሎ። ምዛ ዓዲ ተረዲኦም ማለት እዩ። ሕጂ እቲ ምርዳእ ዓወት ንሓፋሽ ኢለን ሓሙሽተ ደሰውአት ሰይቲ ሓወቦይ ቅድሚ ነይራ ዓወት ንሓፋሽ ኢለን። ኣነ እየ ድፈልጦም ሕጂ እሶም መዘናይ መተዓቢተይ ስለ ዝኾኑ። እዚኦም መስዋእቲ ናቶም ፈልጥ ነይረ። ምስ ኣተኹ እንታይ ሓቲቶምኒ? ድሓር ኩሉ ሰብ ዝዳእተው ኣዲስ ኣበባ ኣሎ እዮም ዝብልዎም ነይሮም። ኣብኡ ለናሃዱ ኣለዉ ገለ ገለ። እንታይ ሒዝና ኢና ክንኣቱ ሲ ሓርቢትና። ከምቲ ተፀበናዮ ኣይኮነን። እቶም ዝፀንሑ እንኳዕቶም ዘለኹም ኣተኹም ግቡኦም ፈፂሞም ዓወት ከዓ መፂኡ ኢሎም ተፀናኒዖም ዓወት ንሓፋሽ እንዳላ ወዲኦም። ዳሕራይ ግን እንዳሓደረ እንዳሓደረ ኣብ ናይ ኣእምሮ ክስታይ ኮይኑ ኣብዚ ቀረባ ግዜ ተሰዊኣ ሰይቲ ሓወቦና ሓሙሽተ ስዋኣት ዘለዋ። እወ፣ ሓሙሽተ። ካልእ ደቂ ሓወቦና 11፣ 12 በፂሖም ኣለዉ። ካብኣቶም ሲ ዳርጋ ኣነ ጥራሕ ኣትየ ክበሃል ይከኣል። ሕጂ ነዚ ክወፁ ከለዉ እውን ሓፋሽ ውድባ ስለ ዝነበርና፣ ስለ ንፈልጥ፣ ብሓባር ኣኼባ ስለ ንገብር፣ ኩሉ ይጉቶ ኢሉ ወፂኡ መንእሰይ፣ ብፍላይ ሰሓርቲ ግንባር ምስ ፈረሱ። ክንምለስ ከለና ግን ዳርጋ ኣብኡ እንታይ ኢኻ ክትብሎ? ሕጂ ክትነግር ከለኻ፣ ከምዚ ከምዚ ክትብል መመኽኔታ ክትብል ዝነበረ መዓት እዩ። ሕጂ ደየለና ንሓይሽ። ዋላ ክትሓልፍ ከለኻ ትፈልጦም ከተማ ጎሲኻ ኢኻ ትኸይድ። ንድሕሪኡ ክስዋእ ትኽእል ኢኻ። ኣብዚ ተራእዩስ ድሕሪኡ ናበይ ከይዱ? ነፃ ምስ ኮነ እውን ክመፁኻ ክእሉ እዮም። ሕጂ እቲ ነገር ተመሊስና፣ እቲ መስዋእቲ የሕብነና፣ የሐጉሰና፣ ክንከላኸለሉ ግን ኣለና። በዚ ድመፀ መስዋእቲ ኣነ ናይ ብሓቂ ክስየፍ ኣለዎ እቲ ሰብ። ክንዚ መስዋእቲ ፈፂምካ፣ እቲ ምኩር ዝኾነ ህዝባዊ ግንባር ከሎ፣ ነዚ ድመርሐ፣ ደዐወተ፣ ነዚ ኩሉ መሪሑ፣ ነዚ ጎሲኻ ካልእ ኣማራፂታት ከተናዲ በለፂ ግዝያዊ ረብሓ። ገለ ደበግሶ እንድዩ ወፃኢ ድዝረብ፣ ኣብ ወፃኢ ደሎ ለኻዕካዕ ንፈልጦ ኢና፣ ኣብ ደሎ ኩናት ንፈልጦ ኢና። ግን ብዜናን ገለን ከምዚ ብፅሑፋት፣ ኣብ ፅሑፍ ማእለያ ደይብሉ ድኻም ኣለና። እዚ ኣነነት ቀቲልና እዩ። ኣነነት ከይበሃል እንዳልና ታሪኹ ኩሉ ተጓሒፉ፣ ኩሉ ስዋእ ኣሎ። ታሪኹ ኩሉ ጎድል ኣሎ። ናይ ብሓቂ እሶም ደይኮነ ጽሑፍ ኣለዉ ናይ ሓሶት። ባጽዕ ሒዝናያ ድብሉ ባጽዕ ኔርናዮ ኢና። ባጽዕ ሒዝና ኢሎም ድዛረቡ እንዲዮም። እንታይ ከ ደይብሉ እዚኦም? ሕጂ ኩሉ ኣለናዮም ድብሉ ከደናግሩ፣ ንሕና ስቕ ምባል ከኣ በቲ ሓደ ይሃስየና ማለት እዩ። ሕጂ ብሕጂ ደሎ እቲ መንእሰይ ዝኣክል ታሪኽ ከምዚ እንዳምጻኹም ከኣ ንዓይ ድመስሉ። ኣነ ናይ ዓመት መደብ ክትሰርዑ ትኽእሉ ኢኹም። ኣብ ኢትዮጵያ ተሳትፎ ከማይ ደኣ መሰሉ። ማእከልነት ሓይሊ ኣለዉ፣ መሳርዕ ኣለዉ፣ ገለ ኣለዉ። ሕጂ ነናታያ ሰብ ክትገልጽ ሓደ እኩብ መጽሓፍ ክኸውን። ኣነ ደጋግዮ ክኸልፍ እኽእል። ሽም ቦታ ክጋገ ክእል ይኸውን፣ ግን ኣነ ሕዞ ስለ ዝነበርኩ ዋላ ስእሊ እውን ስለ ዘለና ኣይረሳዕኩዎን። ነዚኣ ኣብ ቤተ መንግስቲ ኣይኮነትን ድብለኒ ሰብ ጠጠው ኢሉ ክዛረብ ይኽእል። እቶም ድሞቱ ኣምሓራ ኣብኣ ካብኣ ድሃደሙ ብኸመይ ከም ድኣተና ክፈልጡ ይኽእሉ እዮም። ንሕና እቶም ኣቲና ዘለና ኸኣ ክልቴና ጥራሕ ኢና ንፈልጥ፣ ካልእ የለን። ሓሶት እዩ። ካልእ ወያነ ብድሕሬና ስለ ዝነበረ ክትዛረብ ኣይትኽእልን ኢና ናይ ቤተ መንግስቲ። ቤተ መንግስቲ ክትዛረብ ኣይትኽእልን ኢና። ንሕና ምስ ኣተና እያ ክትዛረብ። ብድሕሪኡ እንታይ ዶኩሜንት ረኺባ? ናይ መንግስቱ ኣልቡም ሙሉእ ስእሊ ጸኒሕና እዮም ድብሉ ሕጂ ተመሊሾም ክፍትሹ ምስ ኣተዉ። ኣልቡም ሙሉእ። ካልእ ኣይተረኽበን ኣብቲ ቤተ መንግስቲ። እቶም ናህና ዳሕራይ ምስ ተመለስና ክስታይ ድርእይዎ ሕጂ ኣነ ሓንቲ ጋሽ ረኺበ ኣልዒለ ካብኡ። ጋሽ ካብቶም ኣብኡ ዝነበሩ ገለ ሕጂ እቲ ተፍትሽ ሰነዳት ንዖም እዩ ደገልግል። ንዓና እውን ብስለይ ዓይኒ ብዙሕ ዕድል ዝኸውን መንግስቲ ባዕሉ እንታይ እንታይ ተጣቢብሉ ብኸመይ ረኺብዎ ካርታ ኣገዳሲ እዩ። ዋላ ብሕጂ ትገብሮ ምስጢራውነት ክተሓዝ ዝግብኡ ብዙሕ ነገር ኣሎ። ሕጂ ንሕና ምስ ደምሰስና እቲ ቦታ ድቃጸል ተቓጺሉ ድእርነብ ግን ንወያነ ኢና ንገድፈሎም። እሶም እዮም ድሕዝዎ። እዚኣ እያ እታ መደብ እዚኣ ታሪኽ ስለ ዝኾነ ኣይቅየርን እዩ። ኩሉ ኣረኣእዮም ናባና ድቐንዐ ተማኺሮም ድጸንሑ እዩ ድመስለካ ኩሎም። እቲ ተራ ህዝቢ ባጽዕ ክትተሓዝ ኮላ ሙሉእ ግንባር ተኩሹ ናይ ሓጎስ ማለት እዩ። ሕጂ ዘልቀሎም ኣለዉ እቲ ግንባር ደሎ ዘሊቑሎም ከኣ። ደብረሲና ክንኣቱ ከለና ተኹስን ተኹሲ ንግሆ ገይሮሞ ኤርትራ ተታሒዛ ሰሚዖም እዮም ተኩሾም። ሕጂ እቲ ሰራዊት ንሻዕብያ ብዙሕ ኣይተማርር። ኣብ ላዕሊ ዘሎ ሓላፍነት እቲ ካድር ድበሃል እዚኦም እዮም ጸረ ሻዕብያ። ገለገለ ዋዕሮ ድብልዎ ንሶም ኣለዉ፣ ደቂ ኣንስትዮ ሓዊስካ። እዚ እዩ እቲ ማእከላይ ሽማግለ ናቶም ገለ መለ ካብ ቀደም ተረፍ መረፍ ሕጂ የለውን ምዉት ኣይኩሰስን እዩ በስ። ግን ክሳራ እቲ ህዝቢ ብጣዕሚ እዩ ደኩየካ። ናይቲ ህዝቢ ብጣዕሚ እዩ ደኩየካ። ሕጂ እቲ ምስ ህዝቢ ባእሲ ድበሃል የብልናን። ኩሉ ግዜ መርገጺ ህዝባዊ ግንባር ምሩኻት ሒዙ እንዳሰደደ ነዚ ከምዚ ምሩኻት ዝነበሩ ኣዝዮም ኣገደስቲ ሰባት ጎንደር ገይሮም ተቐበሉና ሓደ ነገር እዩ። ማዕረቶም ኤርትራውያን ተቐቢሎም። እዚ ናቶም ናይ ህዝባዊ ግንባር ተራ እዩ። ነቲ ኲናት ከሕጽሮ ዝኸኣለ ከማን እዚ ወዲ ከምዚ እዩ። ኢዱ ክህብ ዘይክስለፍ ዝገበሮ። ሕጂ ኩሉ ኢድካ ምሃብ ማልያ ዘይብሉ ጦር ሰራዊት እዮም ተማሪኾም ከይዶም። ከምኡ ዝገብር መንግስቲ ዳርጋ የለን። ሕነ ሕነ ምፍዳይ እዩ ዘሎ ወያነ። ክንደይ ኤርትራውያን ቀቲላ ትኸውን ኣብዚ ሓጺር ግዜ ጽባሕ ንሪኦ። ጽቡቕ ተጋዳላይ ዘርእዝጊ ዳዊት፣ ኣዚና ኢና ብስም ኩላቶም ተኸታተልትና ነመስግነካ። እናጠቓለልና እውን ክንከይድ ኣዝዩ ረዚን ፍጻሜ ታሪኽ እዩ። ዝኸበርኩም ተኸታተልትና፣ ጭፍራ ወያነ ሰነድ የብልካን ስቕ ዘይትብል፣ ሰነድ ትሰርቕ፣ ስእሊ ትሰርቕ፣ ታሪኽ ትሰርቕ። ንኣብነት እዚ ተጋዳላይ ዘርእዝጊ ዝገልጾ ዘሎ ታሪኽ እዚ ንሕና ኢና ውዒልናዮ፣ ክሳብ ናብ ህዝባዊ ግንባር ኣይነበረን፣ ኣብ ምጉንጻፍ ሓርነት ናይ ኢትዮጵያ ዝብል ኣብ ምግላጽ ትርከብ ኣላ። ግን ሰነድ ዘይብሉ፣ ታሪኽ ዘይብሉ፣ ስቕ እውን እንተኸኣለ ውርዝና እዩ። ስለዚ ተጋዳላይ ዘርእዝጊ ዳዊት ናባኻ ክምለስ፣ ኣብ መወዳእታ ነዚ ኩሉ ክንጠቕሶ ዝቐነና ፍጻሜታት ናይ ታሪኽ ክተኣሳሰር ኣለዎ፣ ከይተጠቕሰ እውን ክሕለፍ የብሉን ክበሃል ኣለዎ። ነዚ ሓድሽ ወለዶ እውን ብፍላይ ትብሎ እንተሎ እንታይ ኣሎ? ሕጂ ኣነ ገይረ ኣለኹ። እቲ ኣነ ዝሪኦ፣ እቲ ኣነ ዝተሳተፍክዎ፣ ኣነ ዝነበርኩሉ፣ ዋላ ሓደ ደይክሕዶ፣ እቶም ኣባላተይ እዮም ዝምስክሩ፣ ትሕተይ ዘለዉ ምሳይ ዋላ ልዕለይ። ሕጂ እቶም ፍጻሜታት ነዚ ዝፍጽሙ ሰባት መስከርቲ እዮም ማለት እዩ። ካልእ ኩሉ ከማይ ደኣ መሰለ ከኣ ካብዚ ንላዕሊ ታሪኽ እውን ዝመዝገቡ፣ ዝዝክሩ፣ ሜሞሪ ዘለዎም ክህልዉ ይኽእሉ እዮም። 30 ዓመት ነዊሑ እንድዩ። እዚ ግን ነቲ ህዝቢ ከነሳትፎ ክንክእል ኣለና። እዚ ታሪኽ እዚ ደየንብብ፣ እዚ ታሪኽ እዚ ደይጋገ እንተኾይኑ፣ ትርጉም ደይህቦ እንተኾይኑ ከኣኒ ክጋገ እዩ ማለት እዩ። ከጋግይዎ። ሓሶት ደኣ ተደጋጊሙ ሓቂ መስል ዝበሃል ምስላ ኣሎ። ሕጂ ብዙሕ ነገር እዩ ናይዚኦም። ብዙሕ፣ ብዙሕ ኣነ ክጠቕሶ ዝኸኣልኩ ጠቒሰ ኣለኹ። ኣነ ደይፈልጦ ከኣ ኩሉ ምስኦም ዝነበሩ ሰባት ጉዶም ዝፈልጥዎም ኩሉ ኣሎ። ሕጂ እቲ መንግስቲ ዝጠፊእዎ ማለት ኣይኮነን ኩሉ። ብኸመይ ሸትኡ ወቅዕ እምበር ጠፊእዎ መልሲ ክበሉ ክቋረጽ እዩ። ንባድመ ሓንቲ ጥይት ተዋይ ነብል ኢና፣ ባድመ ክትምለስ እያ። እዚ ፍልስፍና እዚ ሕጂ ሲ ጥይት ኩሉ ሰብ ጸሪግካ ደይተውጽኦም ደይትዋጋእ እዩ። ንሰን ከኣ ደይተኣደነ ሚሳይል እያ፣ ዘይተኣደነ ንኤርትራ ድድምስስ ሒዘን ኣለዋ። መዓስ ይጅምሩ እዩ? እቲ ምትኹታኽ እኮ ከምኡ እዩ። ስለምንታይ ስቕ ንብል ኔርና? ናይ ባድመ ኣሎ፣ ናይ ገለ ኣሎ። ኣብ ውግእ ከለና ብዛዕባ ባድመ ተምጽኦም ጓል መገዲ እዩ። ኣብኡ እንተ ደኣ ተቖሪድና እቲ ቀንዲ ደገድሰና ጉዳይ ገዲፍናዮ ኣለና ማለት እዩ። ሕጂ ካብዚ መትከል እዚ ሸተት ከብሉኻ፣ ከጋግዩኻ ደይተኣደነ ፈተነ እዩ ተገይሩ። እቲ መንግስቲ ባዕሉ ፈልጦ ብኸመይ ይምልሸሉ። ራእይ እኮን እዩ። ናይ መጻኢ ራእይ ከተግብር ዝኽእል ህዝባዊ ግንባር ጥራሕ ኢና ርኢና። ሰውራታት ዓለም ኣብ ሙሉእ ዓለም ፈሺለን እዩ። ነዚ ብምሉእ ንወያነ ዓቕልን ትዕግስትን እንዳገበረ ከኣ ሸትዎ እየ ማለት እዩ። ሕጂ ወያነ እቲ ንኤርትራ ምጥፋእ፣ ዘርኢ ምጥፋእ ድሓሰበቶ ኣሎ ዝበሃል ሚሳይላት እንታይ ደግዝእ ኣለዎ? መቐለልታ እዩ። ቅድሚ ሕጂ እኮ ኣሲራትሉ እያ ቦታ። ዋላ ብሻ ኹን ዋላ ብተፈላለየ። በየን መጺኡ? ብሰማይ? እዚ ብምሉእ ሕጂ ንዓና እተሓስበ እዩ ብዝባና ኣብ ኢዳ ተፈጂርዋ ዘሎ። መቕተሊ እያ ኮይኑ። ሕጂ ዓቃብ ሰላም እተውሉ። ዓቃብ ሰላም ቅድሚ ሰብ ንሕና እንዲና ሰጒጉናዮ። ኤርትራ እንድያ ሰጒጓቶም ዓቃብ ሰላም። ሕጂ ዓቃብ ሰላም እተውሉ ኢልካ ምዝራብ፣ ንሕና ወጺና ኢና ካብዚ እሞ ርድኡና። ኤርትራ ክትጎብጠና ደልያ፣ ሕጂ ካልኣይ ዙር ኲናት ከተካይድ ደልያ። ኣብ መቐለ ኮይኑ ንህዝቢ ኤርትራ ከጥፍእ፣ ንሰራዊት ኤርትራ ከጥፍእ ድዩ? ተጎዝጒዞሞ ዶ የሎም? ኣብ ጥቕኡ ዶ የሎም ሰራዊት ኤርትራ ዳ? ንህዝቢ ኤርትራ ክድምስስ እንድዩ ሮኬት ሰዲዱ። ንህዝቢ በገምድር፣ ንህዝቢ ጎጃም፣ ነዚ ከጥፍእ እንድዩ ፈቲኑ። ሕጂ እንታይ ክትገብር ትኽእል? ሕጂ እቲ ናቶም መደብ ፈሺልዎም። ፈሺሉ ጥራሕ ደይኮነ፣ ንነብሶም እውን ወዲእዎም። ኣብ ኢዶም ተፈጂሩ ድሓሰብዎ። ንሕና ንሰላም ንሰርሕ፣ ንሕና ዝተፈላለየ ኣስታይ ንገብር፣ እሶም ግን ካልእ እዩ ነይሩ ዕላምኡ። ህዝቢ ኤርትራ ኣይምሃለዎን። መቓብር ሓርበኛታት የለ፣ ዲጋታት የለ፣ ከጽንቱና። ንመጀመርያ ሓይሎም ተኮስዎ፣ ሓይሊ ኣየርን ሓይሊ ኤሌክትሪክ መመንጨዊ ባጽዕ፣ ነዚ እንድዮም ሃሪሞም። ዋ፣ ነዚ እንድዮም መጀመርያ ታርጌት ገይሮም። ጥጥ ፋብሪካና ዝነበረ ኣብ በዓል ተሰነይ ሓሊፍካ ዘሎ ዓዲ ግድር ፈንጂ ገይሮም። ኣብ በዓል ባረንቱ ነዳዲ ኣቃጺሎም። ሆቴል የዕንዮም። እሶም በየናይ ዓመተ ምህረት እዮም ከምዚ ገይሮማ ንኤርትራ? እንታይ ገይርናዮ? ክንዲ ሓገዝናዮም? ብድሕሪኡ ተኩሽኩምልና ኢልኩም ከዓ ዕንጭራ ኢልካ ከዓ እገዳ ክግበር ኣለዎ ኣብ ልዕሊ ኤርትራ። እንታይ ኢና ንርኢ ዘለና? ሕጂ በትሪ ኣጽንዕ ሃይለ መንግስቲ ዝበሃል ኣሎ ብግእዝ ምሰላ። በትሪ ምጽናዕ ጥራሕ እዩ። እቲ ሓቅነት ክህሉ ንስኻ ሓይልኻ ምድልዳል ጥራሕ እዩ። ከምዚ ዝቕጽል ዘሎ ተሳታፍነት ከዓ ናይ መንእሰያት እዩ። ሕጂ እሱ ስለ ዝኾነ ሕጂ መንእሰያት ናሕድሓልፍ በዚ ናትኩም ተካይድዎ ዘለኹም ጎስጓስ ስነ ጽሑፍ ከዓ ኩሉ ክተርኽ ክኽእል ኣለዎ። ከይዱ ዘሎ ከሲርናዮ ዘለና ፍጻሜታት ኣዝዩ ብዙሕ እዩ። ሕጂ እውን ከይበኣሰ ንኸምዚኢታት ዝፈልጥሉ መገዲ ክፍጠር ዝያላበዋን ካልእ ዋላ ሓንቲ የለን። ጽቡቕ ተጋዳላይ ዘርእዝጊ ዳዊት። እሞ ኣዚና ኢና ብስም ኩሎም ተኸታተልትና ነመስግነካ። ኣብ መወዳእታ ግን ኣብዚ እዋን እዚ ድሕሪ ኩሉ ጉዕዞ ታሪኽ ኣቦ ክንደይ ኢኻ ኮይንካ ዘለኻ? ኣቦ ሓሙሽተ ቆልዑ፣ ኩሎም ከ ኣገልግሎት እዮም። ኣገልግሎት እዮም ኩሎም? ኩሎም ከ ኣገልግሎት እዮም፣ ዝሰርሑ ኣለዉ ማለት እዩ። ሓደ ተምሃራይ ኣሎ። ሕጂ ጽቡቕ፣ ንሕና ኩሉ ኢና ረኪብናሉ፣ እግዚኣብሔር ሂብና። ክንደይ ስውኣት ሓድጊ ከይደገደፈት፣ ገለ ስድራ ምልእቲ ተጠሚማ፣ ገሌና ከኣ ንኹሉ ማሊእና፣ ተቓሊስና፣ ኣቲና፣ እንደገና ከኣ ኣርኪብናዮም ማለት እዩ። ብቁጠባ ከኣ ደሓን ኢና። መንግስቲ እቲ እጃምናስ ንስድራ ስውኣት ከይተረፈ ከይረስዐ ብዓቕሙ እገብር ኣሎ። ናይ ብሓቂ ኢና ነመስግን። ኩሉ ክልተ ባኒ ዝበልዐን ኣዝዩ ክስታይ ዝኾነን ሓደ እዩ። ንስድራ ክገዝፍ ኢልካ ከኣ እማጎትሉ ኣለዉ ደቅኻ፣ ትርጉም የብሉን። ሕጂ ደይሕከኽ ታሪኽ ጅግና ምዃን እዩ። ጅግና ከኣ ክትወልድ ኣለካ፣ ንሃገር ድቃለሱ ሰባት ከኣ ናይ ኩላህና ጎስጓስ እዩ ማለት እዩ። ተጋዳላይ ዘርእዝጊ ዳዊት፣ ኣዚና፣ ኣዚና፣ ኣዚና ብስም ኩሎም ተኸታተልቲ ኤርትርያ ሜድያ ኔትወርክ ነመስግነካ። ኣብ መወዳእታ እውን ብተንካፊት ነጥቢ ዛዚምካልና። እቲ ዘይሕከኽ ታሪኽ ጅግና ምዃን እዩ ብትብል ብጣዕሚ ዝገርም እዩ። ዝኸበርኩምን ዝኸበርክንን ተኸታተልትና፣ ብቐጻሊ ከነካይደልኩም ዝቐነና ትሕዝቶ ካልኣይ ክፋሉ ምስ ዘርእዝጊ ዳዊት ድሕሪ ሰለስተ ቅነ ተራኺብና ናባኹም ኣቢልናዮ ኣለና ኣብ መብጽዓና። ሰማዕትና ድማ ነቲ ኩሉ ኣቕርቡልና ከይትጠልሙና ክትብሉና ዝቐነኹም ተግቢርናዮ ኣለና። ስለቲ ኩሉ ትገብርዎ ዘለኹም ታሪኻዊ ወኒ ተሰሚዕኩም ብምክትታልን ሓሳባት ብምልውዋጥን ትህቡና ዘለኹም ድማ መግለፂ ቃላት እውን የብልናን። ኣገናዕ ወይ እንተበልናኩም ነቲ ዝገብርዎ ዘለኹም ዝዳረግ ኣይኮነን። ምስጋናና ግን ልዑል ምዃኑ ጥራሕ ክንገልፀልኩም ንደሊ። ብሕጂ እውን ንዝኾነ ትቡና ርእይቶ ብግብሪ ከነውዕሎ ኢና። ንስለ ምክትታልኩም ንኤርትርያ ሜድያ ኔትወርክ ምርጫኹም ጌርኩም ተከታትልዎ ዘለኹም ድማ ምስጋናና ልዑል እዩ። ምሳኻትኩም ጸናሕና ብምድላውን ብምቕራብን ዮናስ ኣብርሃም ገርኣልፋ እየ። ብወገን ሰኣልተይ ፊት ንፊተይ ዘሎ ሰሎሞን ደበሳይ፣ ብጸጋማይ ወገን ዘሎ ካልኣይና ሰኣላና ድማ ሚካኤል ህዝቅያስ ኢና። ክሳብ ከምሎም ኣብ ዘዘለናዮ ሰላም ዝሰፈነ ቀነ ንኩሉና፣ ንዘርእዝጊ ዳዊት ድማ መወዳእታ ብልባዊ ምስጋና ንፋኖ። የቐንየልና ተጋዳላይ ዘርእዝጊ። የቐንየለይ።